ኩሉ ስግደት ንዓኻ ይኹን፣ ኩሉ ዕልልታ ንዓኻ ይኹን፣ ንዓኻ ንበይንኻ ይኹን እግዚኣብሔር። ኩሉ ኣምልኾ፣ ኣዒንትኹም ኣሚትኩም ሓንሳብ ንኣምላኽ ኣመስግንዎ። ኩሉ ስግደት ንዓኻ ይኹን፣ ኩሉ ኣምልኾ ንዓኻ ይኹን፣ ንዓኻ ንበይንኻ ይኹን እግዚኣብሔር፣ ንዓኻ ንበይንኻ ይኹን እግዚኣብሔር። ቪላሳ ፕራዶኬስ ኬለሬ በዲሞስ ማሶ ፕራዶ ሻባያ። ካብ ዘለናዮ ሓፍ ክንብል ኢልና ዘመርትና ኣብዚ ክመጹልና እዮም። ሃሌሉያ። ማሶታሽ ካታፕራ ራሳቲሻ ፕራዶካ ቴፔኬል በዲኖሞ። ስምካ ይባረኽ እግዚኣብሔር። ስም እግዚኣብሔር ይባረኽ። ሃሌሉያ። የሱስ ጎይታ እዩ። ኣሜን ድዩ? ካብ ዘለናዮ ሓፍ ክንብል ኢና፣ ኣብ ዝቕጽል ፕሮግራምና ክንሰግር ኢና። እግዚኣብሔር ኣምላኽ ምሳና እዩ። መንፈስ ቅዱስ ምሳና እዩ። ነቲ ብጎንኹም ዘሎ ሒዝኩም መንፈስ ቅዱስ ምሳኻ እዩ በልዎ። ሓጎስ ክትመልእ ኢኻ በልዎ። ሰላም ክትመልእ ኢኻ፣ ዕረፍቲ ክትመልእ ኢኻ በልዎ። ሃሌሉያ። ክብሪ ንመንፈስ ቅዱስ ይኹን። ክብሪ ንመንፈስ ቅዱስ ይኹን። ሃሌሉያ። ኢየሱስ ጎይታ እዩ። ክብሪ የሱስ ይኹን። እስከ ተመረቕቲ ይኣትዉ ዘሎ ካብ ዘለናዮ ሓፍ ኢሉ ቀበሎም ኢና። ሃሌሉያ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። እስከ ዕልልታ። እልልልል ክብል፣ እልልልል ክብል፣ እልልልል ክብል፣ እልልልል ክብል። የሱስ ጎይታ እዩ። ዕልልታ ይተወደሉ ንጎይታ። ኣሜን። ጭብጨባ፣ ዕልልታ፣ ጣቕዒት። ሃሌሉያ። ሃሌሉያ። ሓደ ነገር ተጸባበዩ። የሱስ ጎይታ እዩ። ሓድሽ ወይንስ ኣብ ሓድሽ ሕርብቲ ኢሎም ቃል እግዚኣብሔር። ስለዚ ኩሉ ግዜ ሃዋርያት እንታይ ነይሮም መሲልኩም? መንፈስ መልኦ፣ መንፈስ መልኦ፣ መንፈስ መልኦ። ኩሉ ግዜ እዮም ድምልኡ ነይሮም። እንታይ ስለ ዝኾኑ? ኩሉ ግዜ ሓድሽ ሕርብቲ የዳለዉ ነይሮም። ኣሜን ኣሜን ዶ? የሱስ ጎይታ እዩ። ሕጂ ድማ ተዳሊኹም ኣለኹም ዲኹም? ልብኹም ኣዳሊኹም ኣለኹም? እስከ ምስ ሙዚቃ ሃሌሉያ ዕልልታ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ዝተሓጎሰ። ሓፈሩ፣ ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ። እንታይ? ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ። ክብሪ ኣተዎ ቤተይ፣ ክብሪ ኣተዎ፣ ክብሪ ኣተዎ፣ ክብሪ ኣተዎ ቤተይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ፣ እቲ ዓቢ ምረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ፣ እቲ ዓቢ ምረት ንሰላም ኮነለይ፣ ንሰላም፣ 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 ንሰላም። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ፣ እቲ ዓቢ ምረት ንሰላም። እስከ ሽብሸባ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ፣ እቲ ዓቢ ምረት ንሰላም ኮነለይ፣ ንሰላም፣ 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 ንሰላም። ደጊመ ደጊም ሓዘን የለን። እልልታ እዩ ቤተይ፣ እልልታ እዩ። ደጊም ብኽያት የለን። መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ። ደጊም ሓዘን የለን። እልልታ እዩ፣ እልልታ እዩ ቤተይ። ደጊም መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎት፣ እግዚኣብሔር ሰሚዑ ጸሎት፣ እግዚኣብሔር ሰሚዑ ጸሎት፣ እግዚኣብሔር ሰሚዑ። ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር ዝገብር ኣምላኽ ምሳና ኣሎ። እቲ ዘለኹ እየ ዘለኹ ዝበለ ሃሌሉያ። እቲ በይኑ ጎይታ ዘሳገረና ሃሌሉያ። እቲ በይኑ ጎይታ ናብ ዘብጽዓና ሃሌሉያ። ሃሌሉያ። እቲ ናይ ሓዘን ካብ ተቐንጢጡ እዩ ክዕለል፣ እቲ ዓብ ምረት ንሰላም ክምዕለል። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ፣ እቲ ዓብ ምረት ንሰላም ኮነለይ። ንሰላም፣ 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 ንሰላም። ደጊም ሓዘን የለን። እልልታ እዩ ቤተይ፣ እልልታ እዩ ቤተይ። ደጊም ብኽያት የለን። መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር፣ እግዚኣብሔር፣ እግዚኣብሔር። ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ። የሱስ ናምበር፣ የሱስ ናምበር ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ። የሱስ ናምበር ፍሉይ ኢኻ፣ የሱስ ናምበር ፍሉይ፣ የሱስ ናምበር ፍሉይ ኢኻ። ስራሕካ ሪኤ ተገሪመ እንዴ፣ ኣታ ክንደይ፣ እወ ክንደይ ዓብዪ ኢኻ ኢለ እናተገረምኩ ኣምልኸካ ኣብ መቕደስካ ኣትየ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። ዝመስለካ የለን። ዝመስለካ የለን። ፍሉይ ኢኻ ፍሉይ። ዝመስለካ የለን። ዝመስለካ የለን። ፍሉይ ኢኻ። እስከ ንላዕሊ። ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ። ኢየሱስ ናምበር ፍሉይ፣ ኢየሱስ ናምበር ፍሉይ፣ ኢየሱስ ናምበር ፍሉይ፣ ኢየሱስ ናምበር ፍሉይ፣ ኢየሱስ ናምበር ፍሉይ ኢኻ፣ ኢየሱስ ናምበር ፍሉይ፣ ኢየሱስ ናምበር ፍሉይ፣ ኢየሱስ ናምበር ፍሉይ፣ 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 ፍሉይ። ናይ መወዳእታ ፍሉይ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ። የሱስ ጎይታ እዩ። ዕልልታ፣ ዕልልታ ካብዚ ንላዕሊ። ሃሌሉያ፣ ሃሌሉያ። ክብሪ ንየሱስ ይኹን። ዕልልታ ይግብኦ እዩ ሓቀ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ። እስከ ኣእዳውኩም ንላዕሊ። ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ንኹሉ ኣበሳይ ጼርካዮ ኣብ ዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘለኣለም ሞት ኣድሒንካያ ህይወተይ፣ ክሳዕ ክንድዚ ኢየሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ እንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ ኢየሱሰይ፣ ፍሉይ ኣፍቃሪ፣ ፍሉይ ኣፍቃሪ ኣቦናተይ፣ ፍሉይ ኣፍቃሪ፣ ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ እንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ ኢየሱስ፣ ፍሉይ ኣፍቃሪ፣ ፍሉይ ኣፍቃሪ ኣቦናተይ፣ ፍሉይ ኣፍቃሪ፣ ከማኻ ዝበለ ኣፍቃሪ ኣይርኤኹን ፍጹም፣ ኣይርኤኹን ፍጹም። ከማኻ ገይሩ ዝሓሊ ኣይርኤኹን ፍጹም፣ ኣይርኤኹን ፍጹም። ሃሌሉያ፣ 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 ሃሌሉያ። ኣሕዋተይ፣ መንፈስ እግዚኣብሔር ኣብ ሓድሽ ሕርብቲ ጥራሕ እዩ በቃ ክመላለስ ዝደሊ። በቃ ኣብ ሓድሽ ሕርብቲ፣ ሃሌሉያ፣ ኣብኡ ጥራሕ እዩ ክመልእ ዝደሊ። በቃ ኣብኡ ጥራሕ እዩ ክዝንን ዝደሊ። በቃ ኣብኡ ጥራሕ እዩ ክፍውስ ዝደሊ። ሃሌሉያ። ኣብኡ ጥራሕ እዩ ክባርኽ ዝደሊ። ሃሌሉያ። ኣብኡ ጥራሕ እዩ፣ ሃሌሉያ፣ ክዛረብ ዝደሊ። ሃሌሉያ። ሌብራዚካ ቶሎቦርዶ ክሮቦሶ ክራባዳላባዲካ ታላባሳ። እስከ ነፍሲ ወከፍ ሰብ ብቋንቋታት ይጸሊ። ሃሌሉያ። ብራዲላቦሶ ኮቶሎቦርዴል ሌብራዚካ ቶሎቦርዴል ሌጋ ተራባራራባራባራባ ሸቤቤቤቤቤቤ። ሃሌሉያ። በቃ እንዳኣተው እዮም። ሃሌሉያ። ዕልልታ፣ ጣቕዒት። ሃሌሉያ። ሃሌሉያ። ጣቕዒት፣ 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 ጣቕዒት። እስከ ዕልልታ፣ ዕልልታ እንተመረቕቲ። ሃሌሉያ። ጣቕዒት፣ ጣቕዒት። ዕልልታ። ዕልልታ ውሒዱ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ሰይ! ኣሐጒስካኒ ኢኻሞ። ሃሌሉያ። እግዚኣብሔር። ሃሌሉያ። እዛ መዓልቲ እዚኣ፣ ሃሌሉያ፣ ክብሪ ንዓኻ ይኹን። ሃሌሉያ። ኣብ ሰማይ ክብሪ ንዓኻ ይኹን። ሃሌሉያ። ኣብ ምድሪ ክብሪ ንዓኻ ይኹን። ሃሌሉያ። ሃሌሉያ። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅኑዕ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር። ሃሌሉያ። ሃሌሉያ። ኢየሱስ። ሃሌሉያ፣ ኢየሱስ። ዳራራራሞሴ ካንዳራራራሞስ። ኢላራሞሴ ካንላራሞሽ። ላራሞሲ ካንታላቦስ። ሊባሳ ካቱሎቦሼ ላማንታ። ላማንታ ራቦሴ ላባንዲያ ራቦሳ። ሊባ ራቦሴ ላባንዳ ካቱራባሳ። ሊባ ራቦዜ ካላራማንዳ ካቱራባሳ። ኢላራሞሼ ካላራሞሴ። ላራሞሴ ካንታራሞሼ ካማንታራቦሼ። ሪባ ሳካቱራባሼ። ሪባ እንዳራቦሳ ካንታራባዬ ላቦሳ። ሪባ ሳካቱራባዲ ካታራሞሳ። ሌባንታራቦሴ ካንዳራቦሼ። ሪባ ሳካንዱራባሴ ላባ። አራባ ካቱራባሴ ካንታራባሼ። ሺባ ባባባባ ሳካንዱራባሳ። ሊባ እንዳራሞሴ ላባ እንዳራሞሴ። ኢየሱስ። ሃሌሉያ። ኢየሱስ። ሃሌሉያ። ኢየሱስ፣ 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 ዝፈትዎ ስም፣ ዘፍቅሮ ስም፣ ዘይመንዎ ስም፣ ዘይጸግቦ ስም። ሃሌሉያ። ዝፈትዎ ስም፣ ዘፍቅሮ ስም፣ ዘይመንዎ ስም፣ ዘይጸግቦ ስም፣ ዝፈትዎ ስም፣ ዘፍቅሮ ስም፣ ዘይመንዎ ስም፣ ዘይጸግቦ ስም፣ ዝፈትዎ ስም፣ ሃሌሉያ፣ ዘፍቅሮ ስም፣ ዘይጸግቦ ስም፣ ዘይመንዎ ስም፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ ይብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ ይብለካ። ጽውዕ ኢለዮ፣ ጽውዕ ተሓረኩ፣ ዘይመንዎ ስም ኢየሱስ፣ ስም፣ ኢየሱስ ዘይጸግቦ ስም። ጽውዕውዕ ኢለዮ፣ ጽውዕ ተሃገርኩ፣ ዘይመንዎ ስም፣ ዘይጸግቦ ስም፣ ኢየሱስ ኢለ ተጸዋዕክዎ፣ ፈጺመ ዘይጸግቦ፣ ፈጺመ ዘይመንዎ፣ ኣታ ክንደይ ዘገርም ስም እዩ ዘለዎ፣ ኣየ ክንደይ ዘደንቕ ስም እዩ ዘለዎ፣ ኣታ ክንደይ ዘገርም ስም እዩ ዘለዎ፣ ፍጹም ዘይምኖ ጸዊዕካዮ ገላጊልካ፣ ኣታ ክንደይ ዝማርኽ ስም እዩ ዘለዎ፣ ኣየ ክንደይ ዘደንቕ ስም እዩ ዘለዎ፣ ኣታ ክንደይ ዘገርም ስም እዩ ዘለዎ፣ ፍጹም ዘይምኖ ጸዊዕካዮ ደጋጊምካ፣ ጽውዕውዕ ኢለዮ፣ ጽውዕ ተሓደርኩ። ሃሌሉያ! ዘይመንዎ ስም ኢየሱስ፣ ዘይጸግቦ ስም። ጽውዕውዕ ኢለዮ፣ ጽውዕ ተሓደርኩ፣ ዘይመንዎ ስም ኢየሱስ፣ ዘይጸግቦ ስም። ኩሉ ዝፈጠርካዮ ፍጡር ይብል ኣሎ፣ በይንኻ ክበር፣ ዓቢ ኢኻ ዘይምርመር፣ ዝናትካ መገዲ ዓቢ ኢኻ ብሓቂ፣ እወ ብሓቂ ዓቢ ኢኻ ዘይምርመር፣ ዝናትካ ጎደና ዓቢ ኢኻ በይንኻ ብዓል ዝና፣ ዓቢ ኢኻ ዘይምርመር፣ ዝናትካ መንገዲ ዓቢ ኢኻ ብሓቂ፣ እወ ብሓቂ ዓቢ ኢኻ ዘይምርመር፣ ዝናትካ ጎደና ዓቢ ኢኻ በይንኻ ብዓል ዝና። ስለዚ ፍቱው ፍቱው ዘብለካ፣ ካብ ኩሉ ኣብሊጸ ዝርእየካ። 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 ሃሌሉያ! ስምካ ይባረኽ እግዚኣብሔር። ስምካ ይባረኽ እግዚኣብሔር። ስምካ በይኑ ይግዛእ እግዚኣብሔር። ስለዚ ፍቱው ፍቱው ዘብለካ፣ ካብ ኩሉ ኣብሊጸ ዘብለካ ካብ ኩሉ ኣብሊጸ ዝርእየካ። ካብ ኣፈይ ኣይፈልዮን ስምካ መመሊሰ ኢየሱስ ይብለካ። ካብ ኣፈይ ኣይፈልዮን ስምካ መመሊሰ ኢየሱስ ይብለካ። ካብ ኣፈይ ኣይፈልዮን ስምካ ደጋጊመ ኢየሱስ ይብለካ። ካብ ኣፈይ ኣይፈልዮን ስምካ መመሊሰ ኢየሱስ ይብለካ። ጽውዕውዕ ኢለዮ ጽውዕ ዝሓደርኩ ዘይመንዎ ስም ኢየሱስ ዘይጸግቦ ስም። ኩሉ ነገር ይስልችወካ፣ ኩሉ ነገር ትገድፎ። ዓቢ እግዚኣብሔር ግን ኩሉ ግዜ ዓቢ እዩ። ኣይምኖን እዩ ስሙ። ሃሌሉያ። ሃሌሉያ። ኢየሱስ፣ ኢየሱስ። ይጸዋዕ ዶ ስሙ? ሃሌሉያ። ይድመቕ ዶ ስሙ? ሃሌሉያ። ይድመቕ ዶ ስሙ? ሃሌሉያ። እቲ ንዓይ ዝደከምክዎ ህዝቢ ምስጋናይ ከዘንቱ ኢሉ ናይ እግዚኣብሔር ቃል። ሎሚ ምስጋንኡ ከነዘንቱ ኢና። ሃሌሉያ። ሎሚ እስከ ዕልልታ ዘለዎ ሰብ ሃሌሉያ። ኣብ ድኳን ጻድቃን ከምኡ ጥራሕ ስለ ዝስማዕ ሃሌሉያ። ሃሌሉያ። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ ጎይታ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እብል ተባረኽ፣ መመሊሰ። እስከ መመሊስካ፣ መመሊስካ ዕልልታ፣ መመሊስካ ዕልልታ፣ መመሊስካ ሃሌሉያ፣ ምስጋና ሃሌሉያ። እስከ ብጣቕዒት ሃሌሉያ፣ ምስ ሙዚቃ ድማ ሃሌሉያ። እስከ ብዘለናዮ ኮይንና ዕልልታ ጣቕዒት ሃሌሉያ። ዕልልታ፣ ዕልልታ፣ ዕልልታ ንጎይታ፣ ሃሌሉያ። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ልበይ ጎይታ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እስከ ላዕለ ዳና ተመረቕ ተባረኽ። መመሊሰ እብል ተመስገን፣ መመሊሰ እብል ተባረኽ። መዝሙር ኣለኒ ኣብ ልበይ፣ መዝሙር ኣለኒ ከናፍረይ፣ መዝሙር ኣለኒ ኣብ ውሽጠይ ዝስውኦ ኣምልኾ። ኣምልኾ ኣለኒ ኣብ ልበይ፣ ኣምልኾ ኣለኒ ከናፍረይ፣ ኣምልኾ ኣለኒ ኣብ ውሽጠይ ዝስውኦ ንኣምላኽ። መዝሙር ኣለኒ ኣብ ልበይ፣ መዝሙር ኣለኒ ከናፍረይ፣ መዝሙር ኣለኒ ኣብ ውሽጠይ ዝስውኦ ንኣምላኸይ። ዕልል ዋሳ፣ ዋሳ ከም ዘለዋ ነብሰይ ምስ ፈለጥኩ። ባህ ኢልዎ ኣቦ፣ ኣቦ ከም ዘለዋ ነብሰይ ምስ ፈለጥኩ። ባህ ኢልዎ ልበይ በቃ ዓሪፉ ልበይ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እብል ተባረኽ፣ መመሊሰ እብል ተመስገን፣ መመሊሰ ሰይ እብል ተባረኽ። ምስጋና ኣለኒ ኣብ ልበይ፣ ምስጋና ኣለኒ ከናፍረይ፣ ምስጋና ኣለኒ ኣብ ውሽጠይ፣ ዝስውኦ ንኣምላኽ መዝሙር፣ መዝሙር ኣለኒ ኣብ ልበይ፣ መዝሙር ኣለኒ ከናፍረይ፣ መዝሙር ኣለኒ ኣብ ውሽጠይ፣ ዝስውኦ ንኣምልኾ፣ ኣምልኾ ኣለኒ ኣብ ልበይ፣ ኣምልኾ ኣለኒ፣ ኣምልኾ ኣለኒ ኣብ ውሽጠይ፣ ዝስውኦ። እስከ ዕልልታ ዘለዎ፣ ዕልልታ ኣለኒ ኣብ ልበይ፣ ዕልልታ ኣለኒ ከናፍረይ፣ ዕልልታ ኣለኒ ኣብ ውሽጠይ፣ ዝስውኦ ንኣምላኽ። ዕልልታ፣ ዕልል ክብል፣ ዕልል፣ ዕልል ክብል፣ ዕልልታ የለን። ዕልል ክብል፣ ዕልል፣ ዕልል ክብል፣ ዕልል። ዘይፈተነ ኣይኮነ፣ ዘይዘረኒ ኣይኮነ፣ ዘይቋሰመ ኣይኮነ፣ ዘይሰረየ ኣይኮነ። የለም ማዕበል ቤተይ ዘፍርሳ፣ ኣብቲ ከውሒ እያ ተሰሪታ። የለም ማዕበል ቤተይ ዘፍርሳ፣ ኣብ ክርስቶስ እያ ተሰሪታ። ኣብ ክርስቶስ፣ ኣብ ክርስቶስ፣ ኣብቲ ከውሒ፣ ኣብቲ ከውሒ። ዘይከበበ ኣይኮነን፣ ዘይዘረኒ ኣይኮነን፣ ዘይጓዘመ ኣይኮነን፣ ዘይፈተነ ኣይኮነን። የለም ማዕበል ቤተይ ዘፍርሳ፣ ኣብቲ ከውሒ እያ ተሰሪታ። የለም ማዕበል ቤተይ ዘፍርሳ፣ ኣብ ክርስቶስ እያ ተሰሪታ። ኣብ ክርስቶስ፣ ኣብ ክርስቶስ፣ ኣብቲ ከውሒ፣ ኣብቲ ከውሒ። ዘይጓዘመ ኣይኮነን፣ ዘይጠንቆለ ኣይኮነን፣ ዘይሰረየ ኣይኮነን፣ ዘይደፍኣኒ ኣይኮነን። ኣይክእልን ክትንክፍ ንዓይ ቀጽሪ ሓዊ ኣሎ ኣብ ዙርያ። ኣይክእልን ክትንክፍ ንዓይ ቀጽሪ ሓዊ። እስከ ቀጽሪ ሓዊ፣ ቀጽሪ ሓዊ፣ ቀጽሪ ሓዊ፣ ቀጽሪ ሓዊ፣ ቀጽሪ ሓዊ። ቀርነይ ከም ናይ ጎባይ ኣልዒልዎ ብሓድሽ ዘይቲ። ቀርነይ ከም ናይ ጎባይ ኣልዒልዎ ብሓድሽ ዘይቲ ቀቢእዎ። ኣፈይ፣ ኣፈይ ናብ ጸላእተይ ሃሂሉ ኣሎ። ልበይ ብእግዚኣብሔር ይሕጎስ ኣሎ። ኣፈይ ናብ ጸላእተይ ሃሂሉ ኣሎ። እስከ ብሓንሳብ ልበይ ብእግዚኣብሔር ይሕጎስ ኣሎ። ልበይ ብእግዚኣብሔር ይሕጎስ ኣሎ። ይሕጎስ ኣሎ። ይሕጎስ ኣሎ። ይሕጎስ ኣሎ። ዘይጓዘመ ኣይኮነ፣ ዘይፈተነ ኣይኮነ፣ ዘይደፍኣኒ ኣይኮነ፣ ዘይሰረየ ኣይኮነ። የለም ማዕበል ቤተይ ዘፍርሳ፣ ኣብቲ ከውሒ እያ ተሰሪታ። የለም ማዕበል። እስከ ሽብሸባ። ኣብቲ ከውሒ እያ፣ ኣብቲ ከውሒ፣ ኣብቲ ከውሒ፣ ኣብ ክርስቶስ፣ ኣብቲ ክርስቶስ። ቀርነይ ከም ናይ ጎባይ ኣልዒልዎ ብሓድሽ ዘይቲ። ቀርነይ ከም ናይ ጎባይ ብሓድሽ ዘይቲ ቀቢኡ። ኣፈይ፣ ኣፈይ ናብ ጸላእተይ ሃሂሉ ኣሎ። ልበይ ብእግዚኣብሔር ይሕጎስ ኣሎ። ኣፈይ ናብ ጸላእተይ ሃሂሉ ኣሎ። ልበይ ብእግዚኣብሔር ይሕጎስ ኣሎ። ልበይ ብእግዚኣብሔር ተሓጎሰ። ልበይ ብእግዚኣብሔር፣ ልበይ ብእግዚኣብሔር፣ ልበይ ብእግዚኣብሔር፣ ልበይ ብእግዚኣብሔር፣ ልበይ ብእግዚኣብሔር። ኣበይታ ኣለዉ ካብ ኩሎም ከሰስተይ ሞተይ ዝጽበዩ፣ ውርደት ናይዛ ቤተይ ቀዲሙ እንዶ መጽዩ እቲ ጎይታ ምሕረት። ክነብር ብህይወት ሞተይ እንዲ ሞይቱ፣ ናተይ ጠበቓ ዝኸሰኒ የለን ወፂአ ሓራ። ሞተይ እንዲ ሞይቱ፣ ናተይ ጠበቓ እስከ ወፂአ፣ እስከ ሓሰብ ሓራ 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 ወፂአ ሓራ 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 ወፂአ ሓራ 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 ወፂአ ሓራ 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 ሓራ። ኣበይታ ኣለዉ ካብ ኩሎም ከሰስተይ ሞተይ ዝጽበዩ፣ ውርደት ናይዛ ቤተይ ቀዲሙ እንዶ መጽዩ እቲ ጎይታ ምሕረት። ክነብር ብህይወት ሞተይ እንዲ ሞይቱ፣ ናተይ ጠበቓ ዝኸሰኒ የለን ወፂአ ሓራ። ሞተይ እንዲ ሞይቱ፣ ናተይ ጠበቓ ዝኸሰኒ የለን ወፂአ ሓራ። ሓራ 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 ወፂአ ሓራ፣ ሓራ ዝወፀ ሓራ ሓራ ወፂአ ሓራ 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 ሓራ። ለካ ምላሽ ኣለዎ ትኹሎም ከሰስተይ፣ ለካ ምላሽ ኣለዎ ትኹሎም ከሰስተይ፣ ለካ ምላሽ ኣለዎ፣ ለካ ምላሽ ኣለዎ ንኹሎም ከሰስተይ፣ ምላሽ ኣለዎ ትሞት ዝብሉኒ፣ ምላሽ ኣለዎ፣ ምላሽ ኣለዎ ፍቕሪ፣ ምላሽ ኣለዎ ህይወት ምስ ተረፎ፣ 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 ህይወት ምስ ተረፎ። ዕልልታ ዕልልታ ዕልልታ፣ ካብዚ ንላዕሊ ዕልልታ። ሃሌሉያ። የስ። ሃሌሉያ ሃሌሉያ ሃሌሉያ። ክብሪ ንየሱስ ይኹን። ሓደ ግዜ እግዚኣብሔር፣ ሃሌሉያ፣ ንኤልያስ እንታይ ኢልዎ መሲልኩም? ንኣካብ ኪድ እንታይ ተገበሮ? ተረኣዮ። ሃሌሉያ። ሎሚ ክትረኣዩ ኢኹም። ሃሌሉያ። ሎሚ ክትረኣዩ ኢኹም። ተመረቕቲ ክትረኣዩ ኢኹም። ሃሌሉያ። ኣብ ቅድሚ ነገስታት ክትረኣዩ ኢኹም። ሃሌሉያ። ዕልልታ እስከ። ሃሌሉያ። ደስ ዝበሎ ተሎ። ሃሌሉያ ሃሌሉያ። ሽግር እንተሎ እስኻ ክትረኣየ ኢኻ፣ ሽግር ጥብ ክብል እዩ። ሃሌሉያ። ኣሜን ዶ? ክብሪ ንየሱስ ይኹን። እስከ ዕልልታ። ሃሌሉያ። እስከ ብሽብሸባ ሕጂ ድማ። ሃሌሉያ። ብሽብሸባ ብሽብሸባ። ድምፂ ወስኸለይ። ሃሌሉያ። ዕልልታ ሽብሸባ ግን ኣይርእይን ኣለኹ። ሃሌሉያ። ጎንበስ ንጎይታ። ሃሌሉያ። ሃሌሉያ። ይገባል የኔ ጌታ። ኣቐዲመ የመስግን ደበና ከየለ ንፋስ እውን ከየለ፣ ኣቐዲመ የመስግን ዝርአ ከየለ፣ ኣቐዲመ የመስግን ደበና ከየለ ንፋስ እውን ከየለ፣ ኣቐዲመ የመስግነካ ዝርአ ከየለ። ኩሉ ከም ትኽእል ክእለትካ ተኣማሚነ፣ ተኣማሚነ፣ ኩሉ ከም ትገብር ሓይልኻ ተኣማሚነ፣ ተኣማሚነ፣ ዝበልካኒ ቃል ተስፋ ሒዘ ከይተወላወልኩ ኣብ መቕደስ እስከ ኣትየ የምልኽ። ዝሃብካኒ፣ ዝሃብካኒ ቃል ተስፋ ሒዘ ከይተጠራጠርኩ ኣብ መቕደስካ ኣትየ ኣምልኸካ ኣለኹ። ኣምልኸካ፣ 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 ኣምልኸካ። ብኸበሮ፣ ብኸበሮ፣ ብበገና ኣምልኸካ፣ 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 ብሙሉእ ሓይለይ፣ ብሙሉእ ሓይለይ ኣምልኸካ፣ ኣምልኸካ፣ ኣምልኸካ። ብኹለንትናይ፣ ብኹለንትናይ ኣምልኸካ። ኣቐዲመ፣ ኣቐዲመ ኣመስግነካ። ደበና ከየለ ኣቐዲመ ኣመስግነካ። ዝረአ ከየለ ኣቐዲመ ኣመስግን። ደበና ከየለ ንፋስ እውን፣ እስከ ሽብሸባ ሃሌሉያ። ኣቐዲመ ኣመስግነካ። ዝረአ ከየለ ኩሉ ከም ትኽእል፣ ኩሉ ከም ትኽእል ክእለትካ ተኣማሚነ፣ ተኣማሚነ ኩሉ ከም ትገብር ሓይልኻ ተኣማሚነ፣ ተኣማሚነ ዝበልካኒ ቃል ተስፋ ሒዘ ከይተወላወልኩ ኣብ መቕደስካ ኣትየ የምልኸካ ኣለኹ። ዝሃብካኒ ቃል ተስፋ ሒዘ ከይተጠራጠርኩ ኣብ መቕደስካ ኣትየ የምልኽ። እስከ ዝለል ዝለል። ኣምልኸካ፣ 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 ኣምልኸካ። ብኸበሮ ብበገና ኣምልኸካ፣ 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 ኣምልኸካ። ብምሉእ ሓይለይ ኣምልኸካ፣ ኣምልኸካ፣ ብምሉእ ልበይ፣ ብምሉእ ልበይ ኣምልኸካ፣ ኣምልኸካ፣ ኣምልኸካ። ብኹለንትናይ እስከ ሽብሸባ ምስ ሙዚቃ፣ ሃሌሉያ። ዝቅ፣ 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 ሃሌሉያ። ይሸብሸበሉ ነዚ ጎይታ እዚ፣ ሃሌሉያ። ከይኮነ ከሎ የመስግነካ ኣለኹ፣ ምስ ኮነ ምምስጋንሲ ይኹሎ ይኹሎ። ከይኮነ ከሎ የዕልለልካ ኣለኹ፣ ምስ ኮነ ምዕላልሲ ይኹሎ ይኹሎ። ከይኮነ ከሎ የሸብሽበልካ ኣለኹ፣ ምስ ኮነ ምሽብሻብሲ ይኹሎ ይኹሎ። ከይኮነ ከሎ የመስግነካ፣ ከይኮነ ከሎ የመስግን፣ ከይኮነ፣ ከይኮነ ከሎ ርኤካየ፣ ርኤካየ ትማሊ፣ ርኤካየ፣ ርኤካየ ትማሊ፣ ርኤካየ ትማሊ። ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ፣ እስከ ብሓንሳብ ሃሌሉያ። ርኤካየ ትማሊ፣ ርኤካየ ትማሊ፣ ርኤካየ ትማሊ። ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ዕልልታይ ዘቐድም ሎሚ፣ ስለዚ ምስጋናይ ዘቐድም ሎሚ። ይኣኽለኒ ኣሃሃሃ ምባል ተማሂረ፣ ኣሃ ይኣኽለኒ ምባል ተማሂረ፣ ኣሃ ገጽካ ጽጋበዩ ካልእ ዘይምነየሉ፣ ኣሃ ተመስገን፣ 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 ተመስገን። ኣይምነይን ኣነ ብዘይካኻ፣ ወፂአ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ጭብጨባ። ኣይምልሶን ናብቲ ጋና፣ ሒደት እዩ ምስቲ ናትካ። ግና ልበይ ፈትዩ ዘንቀሎ፣ ማለተይ ኮይነ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ። ተመስገን፣ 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 ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል፣ ልዕል በል። ኣምላኽ ኢኻ ካብ ዘለኣለም፣ ዝመስለካ ሓደ እኳ የለን። ብዘሎ ጽቡቕ ዝገበርካ ጎይታ የሱስ በይንኻ ኢኻ። ካብ ልብና ንፈቱ። እካ ምስጋና፣ እካ ምስጋና፣ እካ ምስጋና፣ እካ ምስጋና፣ እካ ምስጋና፣ እካ ኣምልኾይ፣ እካ ኣምልኾይ፣ እካ ኣምልኾ። ተመስገን፣ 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 ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል፣ ልዕል በል የሱሰይ፣ ልዕል በል። ብዘይካ ተመስገን የብለይን ቋንቋ፣ ብዘይካ ልዕል በል የብለይን ቋንቋ፣ ብዘይካ ተባረክ የብለይን ቋንቋ፣ ብዘይካ ልዕል በል የብለይን ቋንቋ፣ ብዘይካ ተመስገን የብለይን ቋንቋ፣ ብዘይካ ተባረክ የብለይን ቋንቋ፣ ብዘይካ ተወደስ የብለይን ቋንቋ፣ ብዘይካ ልዕል በል የብለይን ቋንቋ። ደሪኹኒ ንዓይ ፍቕሪ የሱሰይ ክዝምረሉ፣ ይድርኸኒ ኣሎ ምሕረት ለውሃቱ ሆሮ ክዝምረሉ፣ ሆሮ ክዝምረሉ፣ ክዝምረሉ፣ ክዕልረሉ፣ ክዕልረሉ፣ ክጭብጭበሉ፣ ከጣቕዓሉ፣ ከጣቕዓሉ፣ ከጣቕዓሉ። ጸሓይ ዓሪባቶ ኢሎም ጸላእተይ ክድብኑ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ፣ ውግኣይ ተዋጊኡ፣ ገልበጦ ትልምታቶም ብትንፋስ ኣፍንጭኡ፣ በተኖ ደመኖ፣ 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 ደመኖ። ጸሓይ ዓሪባቶ ኢሎም ጸላእተይ ክድብኑ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ፣ ውግኣይ ተዋጊኡ፣ ገልበጦ ትልምታቶም ብትንፋስ ኣፍንጭኡ፣ በተኖ ደመኖ፣ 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 ደመኖ። እስኪ ኣይተሓዝን፣ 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 ኣይተሓዝን። ብርሃነይ ኢየሱስ፣ እቲ ጸልማት ዘይሕዞ፣ ጸልማት ኣይርቅን ንሱ ኣብ ዘለዎ። ብርሃነይ ኢየሱስ፣ እቲ ጸልማት ዘይሕዞ፣ ጸልማት ኣይርከብን ንሱ ኣብ ዘለዎ። ሃሌሉያ፣ ሃሌሉያ። ይሰማዕ፣ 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 ይሰማዕ ዕልልታ፣ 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 ዕልልታ። ሃሌሉያ፣ ሃሌሉያ፣ ሃሌሉያ። እስከ ኩላትኩም ዓይንኹም ጨፍኑ። ሃሌሉያ። ሌፕራዛ ካቶሎ ቦርዴሌ ቬንዴሌ ባሳካታ ኤዴዴዴዴ። ነዛ ዓመት ሰጊረያ ብሳልኻ ተኸሊለ ኣይኮነን ብኽእለተይ ብጸጋኻ እዩ ኮይኑለይ ኣይኮነን ብኽእለተይ ብጸጋኻ እዩ ኮይኑለይ። ነዛ ዓመት ሰጊርናያ ብሳልኻ ተኸሊለ ኣይኮነን ብኽእለትና ተመስገን ኣቦናትና ኣይኮነን ብኽእለትና ተመስገን ኣቦናትና። ክፉእ ስለ ዘይነበረ ኣይኮነን እቲ ምኽንያት ጸላኢ ስለ ዘይነበረ ኣይኮነን ናይ ምንባረይ ምኽንያት ፈተና ስለ ዘይነበረ ኣይኮነን እቲ ምኽንያት ጸላኢ ስለ ዘይፈተነ ኣይኮነን ናይ ምንባረይ ምኽንያት። እግዚኣብሔር ባሊህካኒ ኢኻ፣ እግዚኣብሔር ባሊህካኒ ኢኻ። ካብ መጻወድያ ናይ ሃዳናይ ኣቦዬ ባሊህካኒ ኢኻ። እግዚኣብሔር ባሊህካኒ ኢኻ፣ እግዚኣብሔር ባሊህካኒ ኢኻ። ካብ መፈንጠራ ናይ ሃዳናይ ኣቦዬ ባሊህካኒ ኢኻ። እግዚኣብሔር ባሊህካኒ ኢኻ፣ እግዚኣብሔር ከም መርዓት ዓይንኻ ጌርካ ኣቦዬ እግዚኣብሔር ባሊህካኒ ኢኻ፣ እግዚኣብሔር ባሊህካኒ ኢኻ። ከም መርዓት ዓይንኻ ጌርካ እግዚኣብሔር ባሊህካኒ ኢኻ። ጎይታዬ ፍቕርኻ እምብዛ ንዓይ ማሪኹኒ ከይፈለጥኩኻ ፈሊጥካኒ ከይፈለጥኩኻ ስም ክብረት ሂብካኒ። ክኣቱ ክወፅእ። ሃሌሉያ። ክብሪ ንእግዚኣብሔር ይኹን። እስኪ ደጊምኩም ጣቕዒት ዕልልታ ንእግዚኣብሔር። ሽም እግዚኣብሔር ብሩኽ ይኹን። ኣሜን ዶ? እስኪ እንደገና ጣቕዒት ዕልልታ። ዝተሓጎሰ የለን ድዩ እዚ ቦታ? ክብሪ ንእግዚኣብሔር ይኹን። ኣሜን ዶ? ሎሚ ናይ እግዚኣብሔር መዓልቲ እዩ፣ እዚ መዓልቲ እዚ። ኣሜን። ህይወት ኣምላኽ ዘንጸባርቑ ሰራዊት ዝትስእሉ መዓልቲ እዩ ሎማዓንቲ። ናይ ብሓቂ ትኽክል ንክርስቶስ ዘንጸባርቑ ሰራዊት። ኣሜን ዶ? ብቕድስና ዝግለጹ ሰራዊት፣ ብጽድቂ ዝግለጹ ሰራዊት፣ ብፍቕሪ ዝግለጹ ሰራዊት፣ ንሰማይ ናብ ምድሪ ዘውርዱ ሰራዊት፣ ፍቓድ ኣምላኽ ኣብ ምድሪ ዘፈጽሙ ሰራዊት። እስኪ ዕልልታ ጣቕዒት ንእግዚኣብሔር። ሃሌሉያ። ሽም እግዚኣብሔር ኣምላኽ ይባረኽ። ኣሜን። ክብሪ ንእግዚኣብሔር ይኹን። ሎማዓንቲ ከም እትርእይዎ ዘለኹም ፍልይ ዝበለ መዓልቲ፣ ንዝተወሰነ ኣዋርሕ ክመሃሩ ዝቐነዩ ዝነበሩ ተማሃሮ ሎሚ እግዚኣብሔር እዛ መዓልቲ እዚኣ ገይርዋ ናብ ምምራቕ በጺሖም ኣለዉ። ክብሪ ንእግዚኣብሔር ይኹን። ነዚ ዝገበረ ድማ እግዚኣብሔር ኣምላኽ በዓል እዩ እሞ፣ እስኪ ናይ መወዳእታ ጣቕዒት ንእግዚኣብሔር። ኢየሱስ ክርስቶስ ጎይታ እዩ። ስለዚ ኣብ ማእከልና ኣገልገልቲ ኣለኹም፣ ዕዱማት ኣጋይሽ ኣለኹም፣ ተመራቖ እንቋዕ ሓጎሰኩም፣ ኩላትኩም ህዝቢ ኣምላኽ ድማ እንቋዕ ደሓን መጻኹም። ስለዚ ቀጥታ ናብቲ መደብ ክንሓልፍ ኢና። ዲያቆናት ሞባእን ዕሽርን እንዳኣከቡ፣ ኣብ ኢንተርነት ዩቲዩብን ፌስቡክን ትጥቀሙ፣ እዚ ሕጂ ዘሎ መደብ ላይቭ ስትሪም እንዳተሓላለፈ ስለ ዝኾነ፣ ኩላትኩም 5 ደቂቕ ሼር ኮፒ ክትገብሩ ዕድል ክህበኩም እየ ማለት እዩ። ኣብ ኩሉ ሰብ መታን ክበጽሕ፣ ክራይስት ላይፍ ላስት ደይ ዝብል ኣብ ዩቲዩብን ኣብ ፌስቡክን ኩላትኩም ላይቭ ስትሪም ይሓልፍ ስለ ዘሎ፣ እዚ ክቡር መዓልቲ እዚ፣ እዚ ኣምላኽ ዝገበሮ ኣብ ኩሉ ሰብ መታን ክበጽሕ፣ ን3 ደቂቕ ኩላትኩም ሼር ክትገብሩ ዕድል ክህበኩም እየ። ኣብ ዩቲዩብ ማለት እዩ። ኣብ ዩቲዩብ @ChristLifeLastDays ኢልኩም፣ ኣብ ፌስቡክ እውን ከምኡ ሼር ግበርዎ። ሕጂ ኩላትኩም ተመረቕቲ፣ ዕዱማት፣ ኣገልገልቲ ኩላትኩም ሼር ግበርዎ። ኣብ ኩሉ ቦታ መታን ክበጽሕ፣ ኩሉ ሰብ ድማ ናይዚ በረኸት ተኻፋሊ መታን ክኸውን፣ እቶም ንጥቀም ኩላትና ሼር ክትገብርዎ ብትሕትና ይላቦ ማለት እዩ። ካብ ኩሉ ስም ዝለዓለ፣ ካብ ኩሉ ስም ዝኸበረ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። የሱስ ክርስቶስ ጎይታን ኣምላኽን እዩ። እቲ ናይ ሎማዓንቲ ተዳልዩ ዘሎ መደብ ብሓጺሩ ከብርሆ እሞ ሽዑ ቀጥታ ናብቲ ናይ ቃል ግዜ ክንሓልፍ ኢና። ሕጂ ቀጺሉ ናይ ቃል ኣምላኽ ስርዓት ኣሎ፣ ብሃዋርያ ዘወንጌል ማለት እዩ። ካብኡ ቀጺሉ ድማ ቃል ወኪል ተማሃሮ ኣብዚ ወጺኡ ከስምዓና እዩ። ካብኡ ቀጺሉ፣ ኣይ ሚን፣ ቅድሚ ቃል ወኪል ተማሃሮ ናይ ምምራቕ ስርዓት ክንሓልፍ ኢና ድሕሪ ናይ ቃል ግዜ። ድሕሪ ናይ ምምራቕ ስነ ስርዓት ድማ ቃል ወኪል ተማሃሮ ኣብዚ መጺኡ ከስምዓና እዩ። ድሕሪኡ ድማ ብሃዋርያ ዘወንጌል ዝግበር ናይ ምብራኽን ናይ ጸሎትን ስርዓት ኣለና። ኣብ መወዳእታ ብመዕጸዊ መዝሙር ጌርና መደብና ክንዓጹ ኢና። ስለዚ ጀሚርና ክሳዕ ንውድእ ኩላትኩም ኣብ ዘለኹሞ ክትጸንሑ ብትሕትና እንዳሓተትኩ፣ ሃዋርያ ዘወንጌል ናብዚ ክመጽእ እዩ። ናብቲ ናይ ቃል ኣምላኽ መደብ ክንሓልፍ ኢና። ሃሌሉያ፣ እግዚኣብሔር ይባረኽ። እስኪ ተሓጎሰትሊ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ሰናይ እዩ። ኣምላኽ ይኽእል እዩ እስኪ በሉ። ሃሌሉያ። እግዚኣብሔር ይኽእል እዩ በሉ። ኣምላኽ ይኽእል እዩ በሉ። ጎይታ ይኽእል እዩ በሉ። እግዚኣብሔር ከኣሊ እዩ በሉ እስኪ። እስኪ ደጊምኩም ኣጋይሽን ዕዱማትን ኩለኹም ሃሌሉያ። ንተመረቕቲ እስኪ እንቋዕ ሓጎሰኩም ዝብል ዕልልታን ጣቕዒትን ሃሌሉያ። እስኪ ሃሌሉያ። እግዚኣብሔር ይባረኽ። ጎይታ ሰናይ እዩ። መንግስቲ ኣምላኽ በሉ እስኪ። ብምርዳእ ትሰፍሕ ኣላ በሉ። ብምርዳእ ትሰፍሕ ኣላ በሉ እስኪ። ብምርዳእ ትሰፍሕ ኣላ በሉ። በቲ ናይ እግዚኣብሔር ጸጋ ትሰፍሕ ኣላ በሉ። በቲ ናይ እግዚኣብሔር ክብሪ ትሰፍሕ ኣላ በሉ እስኪ። ዝኣመነ እንተልዩ እስኪ ዕልልታ ንእግዚኣብሔር ይኹን። ሃሌሉያ። የማና ኢድና ሓፍ ኣቢልና ኣዒንትና ጨፊንና ሓጺር ጸሎት ክንጽሊ ኢና። ሃሌሉያ። ጎይታ ሎማዓንቲ ካብኡ ስለ ዝኾነ፣ ብእኡ እውን ስለ ዝኾነ፣ ንዕኡ እውን ስለ ዝኾነ እግዚኣብሔር ክብሪ ክንህቦ ኢና። ሃሌሉያ። ኣብ ልዕሊ ኩሉ ልዕል ዝበለ እግዚኣብሔር ምስጋና ክንህቦ ኢና። ካብ ዘለኣለም ንዘለኣለም ዝነብር እግዚኣብሔር ምስጋና ክንህቦ ኢና። ሃሌሉያ። እስኪ ብዝርዳእና ቋንቋ እንዳጸለና ኩሉ ክብሪ ንዑ ንሃቦ። ሃሌሉያ። ራታሲ ካታራ ባህታ ዚዳ ባህታ ዚዳ ባንዳ። ሎሚ ከምቲ፣ ሃሌሉያ፣ ራካታ ካብ ጥልቂ ውፅኡ ኣብ የማን ኣምላኽ ዘቐመጠና እግዚኣብሔር ክብሪ ንህበካ ኣለና። ምስኡ ስለ ዘቐመጠና እግዚኣብሔር ክብሪ ንህበካ ኣለና። ኣብ የማን ኣምላኽ ስለ ተሰወርና ምስ ክርስቶስ ነመስግነካ ኣለና። ሎሚ ሓድሽ ነገር ስለ ትገብር ነመስግነካ ኣለና። ሎሚ ኩሉ እግዚኣብሔር ክብርኻ ስለ ተውሕዝ ነመስግነካ ኣለና። ካብቲ ፈልፋሊ ህይወት፣ ሃሌሉያ፣ ከረን ጽዮን ዝደየቡ ወለዶ ስለ ተተንስእ ዘለኻ፣ ካብ ከረን ጽዮን፣ ሃሌሉያ፣ ካብ ጉባኤ መላእኽቲ፣ ሃሌሉያ፣ ካብ ኣእላፋት መላእኽቲ፣ ካብ ፍጹማን ጻድቃናት ዘለዎ ስፍራ እግዚኣብሔር ሎሚ ሓድሽ ስለ ትገብር ዘለኻ ተባረኽ። ኣብዚ ምድሪ እዚ፣ ሃሌሉያ፣ ብሓድሽ ናይ እግዚኣብሔር ህይወት ዝወርር ወለዶ ስለ ዝተንስአ ተመስገን። ዝገዝእ ወለዶ ስለ ዝተንስአ ተመስገን። ዝስዕር ወለዶ ስለ ዝተንስአ ተመስገን። ምድሪ ዝመልእ ወለዶ ስለ ዝተንስአ ተመስገን። እግዚኣብሔር ኣመስግኖ። ሃሌሉያ። ራካታሲ ካታላ ባኣታቲ ላባንዳ። ጸሊ በብዝርዳእና። ሃሌሉያ። ክብሪ ሃቡን እግዚኣብሔር። ሎሚ ሓድሽ ክብሪ ክልቀቕ እዩ። ሃሌሉያ። ካብ ወለዶ ናብ ወለዶ ዝሰገር። ሃሌሉያ። ኦ ሻካታ ፓካታ ራካታ ፓንታሲካታ ሊፓንታሲካታ ላባንዳ። ኣፈይ ኣይፈለዮን ስምካ። እስኪ የማናይ ኢድኩም ሓፍ ኣብሉ። ሃሌሉያ። ኩላህና በዚ መዝሙር እዚ፣ ሃሌሉያ፣ እግዚኣብሔር ይባረኽ። ንግብሪ ኣምላኽ፣ ሃሌሉያ። ሻካታላ ባንዳ፣ ኦ ሻካታላ ባሃታቲላ ባንዳ። ህድእ ኢልና ነዚ መዝሙር ክንዝምሮ ኢና። ሃሌሉያ። ካብ ኣፈይ ኣይፈለዮን ስምካ፣ መሊሰ የሱስ እብለካ። ካብ ኣፈይ ኣይፈለዮን ስምካ፣ መመሊሰ የሱስ እብለካ። ሊካቶ ሴኬተሌ በኤቶ ዞሎ ባኣታ ሰካተላ ባንዳ። ክብርኻ ይግዛእ እግዚኣብሔር። ሃሌሉያ። ኣብ ነፍሲ ወከፍ ሓድሽ ነገር ምኽፋት ይኹን። በዚ መዓልቲ እዚ ሓድሽ ነገር ይከፈት። ሃሌሉያ። ካብ ጎይታ ዝኾነ ይከፈት። ሃሌሉያ። ስምካ ደጋጊመ የሱስ እብለካ። ካብ ኣፈይ ኣይፈለዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈለዮን ስምካ፣ መመሊሰ የሱስ እብለካ። እስኪ የማናይ ኢድኩም ሓፍ ኣብልዋ። ሃሌሉያ። ጽውዕ ኢለዮ፣ ጽውዕ ተሓደርኩ። ጎይታ ክብሪ ንህበካ ኣለና። እግዚኣብሔር ክብሪ ንህበካ ኣለና። ስለ ድንቂ ዝኾነ፣ ሃሌሉያ፣ ሃሌሉያ፣ ስለ ተኣምራትካ፣ ስለ ወለዶ ምትንሳእካ እግዚኣብሔር፣ ስለ ትበጽሓና ዘለኻ፣ ሃሌሉያ፣ እግዚኣብሔር ንብዙሕ ወለዶ ዝጥንክር፣ ሃሌሉያ፣ ራካታሲካ ብሓይልን ብኽብርን ብህይወትን ስለ ትመልእ ዘለኻ እግዚኣብሔር ተባረኽ። ኩሉ ክብሪ ንዓኻ ይኹን፣ ኩሉ ምስጋና ንዓኻ ይኹን። ብጌታ ስም ኣሜን። ብፍቕሪ ኣምላኽ ኮፍ ክንብል ኢና። ሃሌሉያ። እግዚኣብሔር ይባረኽ። እስኪ ዕልልታ ጣቕዒት፣ ዕልልታ፣ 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 ዕልልታ። ኣታ ዕልል ዝብል ዘየለ እንዲ? ሃሌሉያ። ደቂ ኣንስትዮ የለዋ እንዲ? ዕልልታ እስኪ ንእግዚኣብሔር። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። ነጣኹም ዘሎ እንቋዕ ሓጎሰና በልዎ። ኣብ ምድሪ በልዎ። ናይ ኣምላኽ ተማሃሮ ክሰፍሑ ክትርኢ ከለኻ እቲ ዝዓበየ ጸጋ እዩ በሎ። እቲ ዝዓበየ ጸጋ እዩ በሎ። ካብ ኣምላኽ ዝተማህሩ፣ ካብ መንፈስ ዝተማህሩ፣ ካብ እግዚኣብሔር ዝተማህሩ ምድሪ ክመልእዋ እዮም በሎ። ምድሪ ክሽፍንዋ እዮም። ምድሪ ክበጽሕዋ እዮም በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ብመጀመርታ ተመረቕቲ እንቋዕ ሓጎሰኩም፣ ኣገልገልትን ኩልኹም ዓጀብቲ ዕዱማት ቤተሰብ ድማ እንቋዕ ሓጎሰና። እስኪ ደጊምና ዕልልታ ጣቕዒት ንእግዚኣብሔር። ዕልልታ፣ ብዙሓት ደቂ ኣንስትዮ ዕልል ትብላ የለኽን። ዕልልታ፣ ዕልልታ፣ ዕልልታ ንእግዚኣብሔር። ሃሌሉያ። እግዚኣብሔር ይባረኽ። ጎይታ ሰናይ እዩ። ሎሚ ጸልማት ሕርር ዝብለሉ ሰዓት፣ ናይ እግዚኣብሔር መንግስቲ ድማ ዝሰፍሓሉ ሰዓት እዩ። እንዳገዘአ ዝገዝኣሉ ሰዓት እዩ። እንዳደየበ ዝድይበሉ ሰዓት እዩ። እንዳሰፍሐ ዝሰፍሓሉ ሰዓት እዩ። እስኪ ዝኣምን ኣሜን ይበል። ደቂ ኣምላኽ እንዳተገለጹ እዮም በሉ እስኪ። ደቂ እግዚኣብሔር እንዳተገለጹ እዮም በሉ። ሃረርታ ፍጥረት ኩሉ በሉ እስኪ። ምግላጽ ደቂ ኣምላኽ በሉ። ይጽበ ኣሎ በሉ እስኪ። እቲ ሰዓቱ ሕጂ እዩ በሉ። እቲ ሰዓት ሕጂ እዩ በሉ እስኪ። እቲ ሰዓት ሕጂ እዩ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ጎይታ ሰናይ እዩ። ምስዚ ዘለና ናይ ስርዓት መመረቕታ ፕሮግራም ሕጽር ዝበለ መልእኽቲ ሓዘል ቃል ካብ ጎይታ ክንቅበል ኢና። እታ ኣርእስቲ መልእኽቲ ህይወት እያ ትብል። ነዞም ናይ ሳልሳይ ዙር ዲፕሎማ ተመረቕቲ ድማ ንዕኦም መሪሕ ቃል ሂብናዮም ዘለና ተልእኾ ህይወት ዝብል እዩ። ጎይታ ይባረኽ። ካብኡ ተመርኮሰ ንእሽቶ ምርዳእ ክንወስድ ኢና። ምርዳእ ጎይታ ብመንፈሱ ክመርሃና እዩ። እግዚኣብሔር ይባረኽ። ስለዚ እቲ ሕቶ ናይ መጽሓፍ ቅዱስ ብዛዕባ ህይወት እዩ። ብዛዕባ ምንታይ እዩ? ህይወት እዩ። መጽሓፍ ቅዱስ ማለት ህይወት ዝሓዘ መጽሓፍ እዩ። ስለዚ ካብ መጀመርታ ክሳዕ መጨረሽታ ናይ መጽሓፍ ቅዱስ መጠቕለሊ ሓሳብ እንታይ እዩ? ብዛዕባ ህይወት እዩ። እግዚኣብሔር ይባረኽ። ምኽንያቱ እቲ ሓሳብ ከምቲ ኩላህና ካብ መሰረት ናይ ቃል ኣምላኽ ትምህርቲ ድሕነት ክንመሃር ከለና፣ መሰረት ናይ ውድቀት ኣዳም ዘእተዎ ናይ ሞት ግዝኣት፣ ብኸመይ እግዚኣብሔር ድማ ብወዱ ናብ ምድሪ ናይ ህይወት መልእኽቲ ሰዲዱ፣ ናይ ህይወት ተልእኾ ሰዲዱ፣ ኩላህና ንርድኦ ሓቂ ማለት እዩ። ስለዚ መጽሓፍ ቅዱስ እንታይ እዩ እንተልና፣ ናይ ህይወት ወራር ኣብ ልዕሊ ፍጥረት እዩ። ምኽንያቱ ዲያብሎስ ብውድቀት ናይ ኣዳም ናይ ሞት ምግዛእ እንታይ ገይሩ እዩ? ሰሪሑ እዩ ማለት እዩ። ሰብ ናይ ሞት ፍርሒ ኣለዎ፣ ናይ ሕማም ፍርሒ ኣለዎ፣ ናይ ስቓይ ፍርሒ ኣለዎ፣ ናይ ጭንቀት ፍርሒ ኣለዎ። የሱስ ክርስቶስ ድማ፣ እግዚኣብሔር ድማ ንወዱ ብምልኣኽ ናይ ህይወት መልእኽቲ ሰዲዱ ማለት እዩ። ካበይ ክትወጽእ? ካብ ሞት ክትወጽእ፣ ካብ ፍርሒ ክትወጽእ፣ ካብ ስቓይ ክትወጽእ። ስለዚ እቲ ዝዓበየ መልእኽቲ ናይ ቃል ኣምላኽ ናይ ህይወት መልእኽቲ እዩ። እግዚኣብሔር ይባረኽ። ሎሚ በልዎ ነታኹም ዘሎ፣ ህይወት ኢኻ ክትሰምዕ በልዎ። እቲ ዝዓበየ ወንጌል በልዎ፣ ናይ ህይወት ወንጌል እዩ በልዎ። ካብ ህይወት ወጻኢ ወንጌል የለን በልዎ። ጎይታ ይባረኽ። ስለዚ ሎሚ ነቲ ሞት ዝስዕር ህይወት ኢና ተቐቢልና። ንሞት ዝስዕር ህይወት ኢና ተቐቢልና እስኪ በልዎ ነጣም ዘሎ። ካብ ስቓይ ወጽየ በሉ። ካብ ሞት ወጽየ በሉ። ካብ ፍርሒ ወጽየ በሉ። ከምኡ ዶ ስማዓኩም ኣሎ? እሱ ነጣኹም ዘሎ ቆሊሕ ኢልካ ካብ ፍርሒ ውጻእ በልዎ። ሃሌሉያ። ካብ ሞት ወጺኻ ኢኻ በልዎ። ካብ ናይ ሞት ዞባ ወጽየ በልዎ እስኪ። ኣብ ናይ ህይወት ቦታ እየ ዘለኹ። ኣብ ናይ ህይወት ግዝኣት እየ ዘለኹ በሉ። ኣብ ናይ ህይወት ግዝኣት እየ ዘለኹ በሉ። ህይወት ዝፈረዮም በሉ። ምድሪ ክመልእዋ እዮም በሉ እስኪ። እግዚኣብሔር ይባረኽ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ሰናይ እዩ። ኣቱም ሰባት ብፍርሒ እኮ ክንደይ ኢና ተሳቒና ነይርና። ደስ ኣይብለኩም እንዲ እዚ መልእኽቲ? ፍርሒ ኣብ ዓራትካ ከሎ ፍርሒ፣ ኣብ መንገዲ ፍርሒ፣ ኣብ ቤተሰብ ፍርሒ፣ ርሑቕ ዘሎ ቀረባ ዘሎ ፍርሒ። ሎሚ ግን ካብ ፍርሒ ወጺኻ ኢኻ። ኣብ ፍጹም ፍቕሪ ኣቲኻ ኢኻ። ኣብ ፍጹም ህይወት ኣምላኽ ኣቲኻ ኢኻ። ኣብ ግዝኣት ናይ እግዚኣብሔር ኣቲኻ ኢኻ። እስኪ ዝኣመነ እንተልዩ ዕልልታ ንእግዚኣብሔር። ዝተሓጎሰ እንተልዩ ሃሌሉያ። ስለዚ ሰለስተ ወይ ኣርባዕተ ነጥብታት ስለዚ መልእኽቲ ህይወት ክንቅበል ኢና እግዚኣብሔር። ካልኣይ ቆሮንጦስ ምዕራፍ 5 ፍቕዲ 4። ንሕና ኣብዚ ድንኳን እዚ ኮለናስ እቲ መዋቲ ብህይወት ምእንቲ ክወሓጥ ኣብ ልዕሊኡ ክንለብስ እምበር ክንቅንጠት ስለ ዘይንፈቱ ከቢድና ነስቆርቁር ኣለና ኢሉ። ስለዚ እታ ቀዳመይቲ መልእኽቲ ናይ ህይወት እንታይ እያ? እቲ መዋቲ ብህይወት ክወሓጥ። እስኪ ከም በልዎ፣ እታ መልእኽቲ ናይ ህይወት በልዎ። እቲ መዋቲ በልዎ ብህይወት ንኽወሓጥ እዩ። እግዚኣብሔር ይባረኽ። ስለዚ መዋቲ ዘበለ በሉ እስኪ፣ ካብ ህይወተይ፣ ካብ ኣገልግሎተይ፣ ካብ ስጋይ፣ ካብ ሓሳበይ ሎማዓንቲ በሉ ብህይወት በሉ ክወሓጥ እዩ በሉ። የሱስ ክርስቶስ ዝመጸ ወይ ድማ ናይ ህይወት መልእኽቲ ዝመጸ ንምንታይ? ሞት ምእንቲ ክወሓጥ እዩ። ሓሳብ ስጋ እንታይ እዩ? ሞት እዩ። ፍርሒ እንታይ እዩ? ሞት እዩ። ሕማም እንታይ እዩ? ድኽነት እንታይ እዩ? ኩሉ ውጽኢት ሞት እዩ ማለት እዩ። ሞት ዘስዓበ እዩ ማለት እዩ። ውድቀት ዘስዓበ እዩ ማለት እዩ። የሱስ ክርስቶስ that's why ተቐዳማይ መልእኽቱ ሞት ብህይወት ምእንቲ ክወሓጥ እዩ መጺኡ። እዚ ኣድቅቕ ኣቢልና ከነሰላስሎ ይግባእ እዩ። ምኽንያቱ እዚ ህይወት እዚ ዓብዪ መልእኽቲ ኣለዎ። እቲ ናይ መንፈስ ህይወት ካብ ውሽጢ መንፈስ ህይወት እዩ። እቲ እዚ ንሞት ንኹሉ ኣብ ስጋ፣ ኣብ ሓሳብ፣ ኣብ ምድሪ፣ ኣብ ፍጥረት ኣሲሩ ዘሎ ክስዕር መጺኡ ዘሎ ኣብ ውሽጢ ሰብ ዝተቐመጠ እንታይ? መንፈስ ህይወት እዩ። እዚ መንፈስ እዚ ናይ ርእሱ ሓይሊ ክፍልፍል ዝኽእል ናይ ርእሱ ብቕዓት ሒዙ ዝመጸ እዩ ማለት እዩ። ስለዚ ንምድሪ ይኹን ንፍጥረት እንታይ እዩ ዝገብር ዘሎ? ይወርር እዩ ዘሎ። ይወርር ማለት ምውራር፣ ኢንቬይድ ምግባር ማለት እንታይ ማለት እዩ? ካብ ሓደ ቦታ ናብ ካልእ ብሓይሊ መጺኡ ክገዝእ ከሎ ማለት እዩ። ብቕብጥሮት ኣይኮነን። ብምንታይ? ብሓይሊ መጺኡ ክገዝእ ከሎ ወራር ንብሎ ማለት እዩ። እግዚኣብሔር ይባረኽ። ስለዚ ንሕና ምስ ተወለድና፣ ኣቐዲምና ዳግም ምስ ተወለድና፣ ብመንፈስ ምስ ተወለድና፣ መንፈስና ከይዱ እዩ ናብ መጻኢና። ናበይ ከይዱ? ኣብ ጎይታ ኣብ የማን ኣምላኽ እዩ ተቐሚጡ ማለት እዩ። ኣብ የማን ኣምላኽ እንታይ ኮይኑ? ተቐሚጡ። ስለዚ ቅድሚ ስጋኻ ምኻዱ ቀዲሙ ኣብ የማን ኣምላኽ ኣብ ዞባ ህይወት ሕማም ዘይቀርቦ፣ ሞት ዘይቀርቦ ዘሎ መን እዩ? መንፈስ ህይወት እዩ። ስለዚ ንሱ እዩ ተመሊሱ ካብ ሰማይ ናብ ምድሪ እንታይ ዝገብር ዘሎ ማለት እዩ? ክገዝእ ዝወርር ዘሎ ማለት እዩ። እግዚኣብሔር ይባረኽ። ስለዚ ወራሪ ክብሎ ዝኸኣልኩ ብምንታይ እዩ? ካብ ሰማይ፣ ካብቲ ኣብ የማን ኣምላኽ ተቐመጥካዮ መንፈስ ህይወት ማለት እዩ። ነዚ ኣብ ምድሪ ዘሎ ኩሉ ዓይነት ሞት ንምውሓጥ ብናይ ፍቕሪ ሓይሊ ኣሎ። ብናይ ፍቕሪ ሓይሊ ዝወርር ህይወት ማለት እዩ። የሱስ ክርስቶስ ካብ ኣቦ ምስ መጸ ብምንታይ ሓይሊ እዩ ወሪድዎ ንምድሪ? ብናይ ፍቕሪ ሓይሊ እዩ ወሪዱ። ምድሪ ኣትዩ፣ ኣብ ጥልቂ ኣትዩ፣ ንኹሉ ብናይ ፍቕሪ ሓይሊ ስዒሩ ወጺኡ። በቲ ዓባይ ፍቕሪ ስለ ዘፍቀረና እዩ ዝብል ቃል ኣምላኽ። ጎይታ ይባረኽ። ስለዚ ሎሚ ብናይ ህይወት ሓይሊ ክወርር እየ በሉ እስኪ። በቲ ናይ እግዚኣብሔር ህይወት ሎማዓንቲ በሎ ብምልኣት ክወርር እየ በሉ እስኪ። እቲ ዘይሰዓር ህይወት ሒዘ እየ በሎ። እቲ ዘይደክም ህይወት ሒዘ እየ በሎ። እቲ ሰዓሪ በሎ። ዘለዓለማዊ ህይወት በሎ። ጀሚሩ ዘይውድእ ህይወት በሎ። ተቐቢለ እየ በሎ እስኪ። ተቐቢለ እየ በሎ። እቲ ሰዓሪ ተቐቢለ እየ በሎ። ጎይታ ይባረኽ። ምሳሌ 12:28። ልቢ ኢልኩም ሕዝዎ፣ ኣብ ባይታ ነቲ ቃል ዝብሎ ኢና ንነብር። ምሳሌ 12:28። ኣብ መንገዲ ጽድቂ ህይወት ኣላ፣ ኣብ መተሓላለፊያ ኸኣ ሞት የልቦን ኢሉ። ኣብ መንገዲ ጽድቅስ እንታይ? ህይወት ኣላ። ሎሚ ኣብ መንገዲ ጽድቂ ኢና ንመላለስ፣ ኣብ ህይወት ኢና ንመላለስ። እስኪ ሞት የለን በሉ እስኪ። ሞት የለን ኣባይ በሉ። ኣብ ዘርአይ ሞት የለን በሉ። ኣብ ዙርያይ ሞት የለን በሉ። ኣብ ኣገልግሎተይ ሞት የለን በሉ። ኣብ ስርሐይ ሞት የለን በሉ። ኣብ ቤተሰበይ ሞት የለን በሉ። ሞት ተሳዒሩ እዩ በሉ እስኪ። ተመሊኹ እዩ በሉ። እዚ ናይ ህይወት መልእኽቲ ሒዝኩም ክትከዱ ኢኹም። ሎሚ ፈልፋሊ ህይወት ኣብ ዝኣተኹሞ ገዛ ክፍልፍል እዩ። ህይወት እንዳሰዓረ ክኣቱ እዩ። ወለዶ እንዳሰዓረ ክኣቱ እዩ። ወለዶና እንዳሰዓረ ክኣቱ እዩ። እስኪ ናይ ህይወት ውሉድ እየ በሉ እስኪ። ህይወት እንዳሰዓረ ክቕጽል እዩ በሉ። እንዳሰዓረ ምድሪ ክሽፍን እዩ በሉ እስኪ። ምድሪ ክሽፍን እዩ በሉ። ምድሪ ክሽፍን እዩ በሉ። እግዚኣብሔር ይባረኽ። ሰራቒ ብዘይካ ክሰርቕን ክሓርድን ከጥፍእን ኢሉ ኣይመጽን እዩ። ኣነ ግና ህይወት ምስ ተረፋ ምእንቲ ክረኽባ እየ ዝመጻኹ ኢሉ። ስለዚ የሱስ ክርስቶስ ዘምጽኦ ሓሳብ ወይ ድማ መልእኽቲ እንታይ እዩ? ህይወት ጥራይ። ሞት ምስ ተሰረቐ ጥራይ እዩ ዘሎ። ስርቂ፣ ምጥፍፋእ፣ ሕማም፣ ሓሶት፣ ኩሉ ውጽኢት ናይ መን እዩ? እንታይ ኢልዎ የሱስ ክርስቶስ ንዲያብሎስ? ንስኻ ሓሶት ኢኻ ኢልዎ። ናይ ሓሶት ከኣ ኣቦኣ ንስኻ ኢኻ ኢልዎ። ብርእስኻ ኢኻ ትሕሱ፣ ኣቦኣ ከኣ ንስኻ ኢኻ ኢልዎ። ስለዚ ውጽኢት ናይ ሓሶት ኩሉ ሕማማት፣ ኩሉ ዓይነት ሞት ማለት እዩ። ካበይ ዝመጸ ማለት እዩ? ካብ ጥልቂ፣ ካብ ጸልማት ዝመጸ እዩ። የሱስ ጌታ ነው። ስለዚ ካብዚ ሰዓት ጀሚርና መልእኽትና እንታይ እዩ? ህይወት እዩ። መልእኽትና እንታይ እዩ? ዘይደክም ህይወት እዩ። ዘይሰዓር፣ ዘይኣርግ፣ ዘይመውት ማለት እዩ። ጉባኤ ህያዋን እንተ ኢሉካ እንታይ እዩ ዝብለካ ዘሎ? ጉባኤ ህያዋን ማለት ጉባኤ ዘይመውት ማለት እዩ። እግዚኣብሔር ይባረኽ። ምኽንያቱ መንፈስ ህይወት ኣይመውትን እዩ። መንፈስ ህይወት እንታይ ኣይኮነን? ኣይመውትን እዩ። That's why ኣቐዲምካ ኣበይ ተቐሚጥካ ማለት እዩ? ኣብ የማን ኣምላኽ ተቐሚጥካ። እግዚኣብሔር ይባረኽ። እስኪ ኣብ ኣምላኽ ዘሎ በሉ፣ ካብ ሕጊ ሓጢኣትን ሞትን ሓራ ወፂ ይበሉ። ካብ መዋቲ ሓሳብ፣ ካብ መዋቲ ስጋ፣ ካብ መዋቲ ይበሉ፣ ዘበለ ኩሉ ወፂ ይበሉ። እስኪ ወፂ ይበሉ፣ ወፂ ይበሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ዩኒቨርሲቲ ናይ ምድሪ ነገር ንግዜኡ ዝጠቅም እያ ትምህር፣ ናይ ምድሪ ዩኒቨርሲቲ ወይ ኮሌጅ ማለት እዩ። ናይ ሰማይ ዩኒቨርሲቲ ግን እንታይ እዩ ዝብል? ንዘለኣለም ዝስዕር ህይወት እዩ ዘመረቐካ። ሃሌሉያ። ጠጠው ዘይብል፣ ሃሌሉያ። ካብ ውሽጥኻ ዝፍልፍል፣ ካብ ውሽጥኻ ዝፍልፍል ጥበብ ማለት እዩ። ካብ ውሽጥኻ ዝፍልፍል ምኽሪ ማለት እዩ፣ ሓይሊ ማለት እዩ። በዚ መልክዕ እዚ ኢኻ ትወፅእ። ሃሌሉያ። እግዚኣብሔር ይባረኽ። እስኪ ካብ ዘይነቅጽ ዔላ በሉ እስኪ። ፈልፋሊ ህይወት በሉ። ፈልፋሊ ህይወት በሉ። ካብኡ በሉ እስኪ። ተወሊደ እየ በሉ። ካብኡ እየ ዝብገስ በሉ። ካብኡ እየ ዝብገስ በሉ። እግዚኣብሔር ይባረኽ። ጎይታ ነዚ ከሰላስል ተራ ፊደል ተወሲድኩሞ ፊደል እዩ። እንድሕር ብመንፈስ መርሚርኩሞ ግን ከቢድ እዩ። ማለት ብጣዕሚ ዘየደቅስ እዩ። ዘየደቅስ እዩ። ዘየደቅስ ማለት እንታይ ማለት እዩ? ክትሰርሕ ጥራይ ዘጉየካ እዩ ማለት እዩ። እግዚኣብሔር ይባረኽ። ምኽንያቱ ንኹሉ ናይ ጸላኢ ምኽሪ ተፍርሰሉ ዓቕሚ ህይወት ኣባኻ እንታይ ኮይኑ ኣሎ? ብምልኣት ኣሎ። እዚ ህይወት ከዓ ናይ ርእሱ እንታይ ኣለዎ? ጥበብ ኣለዎ። ናይ ርእሱ ምኽሪ ኣለዎ። ናይ ርእሱ ሓይሊ ኣለዎ ማለት እዩ። እግዚኣብሔር ይባረኽ። እስኪ እንዳሰዓርኩ ክስዕር እየ በሉ። እንዳሰዓርኩ ክስዕር እየ በሉ። እንዳሰዓርኩ ክስዕር እየ በሉ። ስለዚ መልእኽቲ ህይወት እንታይ እዩ ዝሕልፍ ዘሎ? ህይወት ተይልካ መቸም ሞት የለን። ኣብ ዘፍጥረት 15 እግዚኣብሔር ንኣብርሃም ሓደ ቃል ሂብዎ። እቲ ቃል ከ እንታይ ኢልዎ? ዘርእኻ ኣብ ግብፂ ን400 ዓመት ክኸውን እዩ፣ ኣብ ባርነት ክግዛእ እዩ፣ ድሕሪኡ ግን ካብኡ ከውፅእ ኢሉ። ስለዚ ክትፈሪ ኢኻ ኢልዎ። ኣነ ድሕሪኡ ኣብርሃም ኣይረኣዮም። ኣብርሃም ግን ኣይሞተን። ኣብርሃም ግን እንታይ ኣይኮነን? ኣይሞተን። እግዚኣብሔር ስለምንታይ ንኣብርሃም ዘርእኻ ክኸይድ እዩ? ናበይ ክኸይድ እዩ? ክግዛእ እዩ። እስኻ በይንኻ ኣይትተርፍን ኢኻ። ጓና ኣይወርሰካን እዩ። ካብ ከርስኻ ዝወፀ ክወርሰካ እዩ። ዘርእኻ ኸማ እንታይ ክኸውን እዩ? እምብዛ ክበዝሕ ኢልዎ። እምብዛ እንታይ ክኸውን እዩ? ክበዝሕ እዩ። ስለዚ ኣቐዲሙ ግን ኣብ ግብፂ እንታይ ክኸውን እዩ? ባርነት ክኣቱ እዩ። ካብኡ ድማ ብሓይሊ ኢደይ ከውፅአ ኢሉ። እዚ ኩሉ እዚ ዓመታት ዝወስድ ክነግሮ ከሎ፣ ኣብርሃም ግን ብስጋ ክትመውት ኢኻ ኢልዎ። ግን ከ ንስኻ ግን እንታይ ክትከውን ኢኻ? ነባሪ ክትከውን ኢኻ። ሕጂ ሰብ ኣብ ኣእምሮ ናይ እግዚኣብሔር ተዘይኣትዩ፣ ናይ እግዚኣብሔር ምርዳእ እንታይ ክኾነ እዩ ማለት እዩ? ክኸብዶ እዩ ማለት እዩ። እግዚኣብሔር እንታይ እዩ ዝብሎ ዘሎ? ናባይ ክትመጽእ ኢኻ እዩ ዝብሎ ዘሎ። ናበይ? ናባይ ክትመጽእ ኢኻ። ዘርእኻ ግን እንታይ ክኸውን እዩ? እምብዛ ክበዝሕ እዩ። ሎሚ ኣገልግሎትኩም እምብዛ ክበዝሕ እዩ። ዘርእኹም እምብዛ ክበዝሕ እዩ። ህይወትኩም እምብዛ ክበዝሕ እዩ። ምግዛእኹም እምብዛ ክበዝሕ እዩ። ሎሚ ምድሪ ክንሽፍና ኢና። ዘርኢ ኣምላኽ ኣይዕገትን እዩ። እምብዛ ክበዝሕ እዩ። እምብዛ ክገዝእ እዩ። እስኪ ዝኣመነ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ስለዚ ኣብ ልብን ኣእምሮን ናይ እግዚኣብሔር ኣቲኻ እንተዘይርኢኻዮ፣ ኣነ ደኣ እሞ ኣሪገ እንደ ሕጂ ክመውት እንደ ኢኻ ክትብል። ምስኡ ይኮነን ምትሕሓዝ የብልካን። ሎሚ ምስቲ ኦረዲ ዝሞተ ናይ ኣዳም ኣተሓሳስባን ስጋ ኣዳምን ኣይኮነን ዝዛረብ ዘሎ እግዚኣብሔር። ምስቲ ተስፋን ምስቲ ኣብ ክርስቶስ ዘሎ ግዝኣት እዩ ዝዛረብ ዘሎ። ጎይታ ይባረኽ። እስኪ ምስቲ ኣብ ክርስቶስ ዘሎ እየ ዝዛረብ በሉ እስኪ። ኣብቲ ኣብ ክርስቶስ ዘሎ እየ ዝዛረብ በሉ። ብእግዚኣብሔር እየ ዝርኢ በሉ። ብክርስቶስ እየ ዝርኢ በሉ። ብህይወት እየ ዝርኢ በሉ። ብህይወት እየ ዝርኢ በሉ እስኪ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ብህይወት ትርኢ እንተሊኻ በልዎ፣ ብሞት ክትርኢ ትኽእል ኢኻ በሎ። ምኽንያቱ ወቕቲ ዝበሃል ኣሎ። ወቕቲ ማለት ኣብርሃም ጀሚርዎ ነቲ ወንጌል ዘርኢ ኣብርሃም ድማ ክርስቶስ መጺኡ። ወቕቲ ግን ኣብርሃም ብስጋ የለን። እቲ ወቕቲ ግን እንታይ እዩ? ምልኣት ካብ ኣብርሃም ዝተዛረቦ ስጋብ ሕጂ እንታይ ይኸውን ኣሎ? ይቕጽል ኣሎ። ስለዚ ኣብ ሓደ እዋን ከኣ ኩሉ እንታይ ክኸውን እዩ ማለት እዩ? እግዚኣብሔር ብምልኣት ዞባ ሰማይን ምድርን ብምልኡ ናይ ህይወት ግዝኣት ብኣካል ክግለጽ እዩ ማለት እዩ። እግዚኣብሔር ይባረኽ። ስጋና እንታይ ክለብስ እዩ? ህይወት ክለብስ እዩ። ሰማያዊ ስጋ ክለብስ እዩ። ዘይመውት ክለብስ እዩ ማለት እዩ። እስኪ ዝኣመነ ኣይመውትን እየ በል እስኪ። ኣብ ቤተይ ሕማም ኣይሰርርን እዩ በሉ። ድሕሪ ሕጂ በሉ፣ በቲ ናይ ውሽጢ ሓይለይ በሉ፣ በቲ እተቐበልክዎ በሉ፣ ህይወት በሉ፣ እንዳገዛእኹ ክገዝእ እየ በሉ፣ እንዳገዛእኹ ክገዝእ እየ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ካልእ መልእኽቲ ናይ ህይወት እንታይ እዩ? ሓድነት እዩ። መልእኽቲ ናይ ህይወት እንታይ እዩ? ሓድነት። እስኪ ሓድነት በልዎ። ምስጢሩ ክርዳእካ ኣለዎ በልዎ። እዚ ምስጢር ናይ ሓድነት ሓደ መልእኽቲ ናይ ህይወት እዩ። ምኽንያቱ እቲ ህይወት ኣብ ሓድነት፣ ኣብ ዮሃንስ 17 እንታይ ኢሉ ኣሎ? ከምቲ ኣነ ምስ ኣቦ ሓደ ዝኾንኩ ንስኻቶም ከኣ ምሳና ሓደ ክኾኑ ኢሉ። ስለዚ ምስጢር ህይወት ምንጩ መን እዩ? ሓድነት ኣቦን ወልድን መንፈስ ቅዱስን እዩ ማለት እዩ። ስለዚ ንሕና ኣበይ ስለ ዝኣተና ኢና? ኣብ ኣቦን ወድን ስለ ዝኣተና ኢና። ስለዚ ኣብ ሓድነት ተዘይኣትዩ ሰብ ኣብ ህይወት የለን። ኣብ ምንታይ የለን? ኣብ ኣቦን ወድን መንፈስ ቅዱስን ተዘይኣትዩ ኣብ ህይወት የለን። ስለዚ መልእኽቲ ናይ ህይወት እንታይ እዩ? ብወዱ ናብ ኣቦ ምእታው እዩ። ብመንፈስ ቅዱስ ናብ ወዱ ምምጻእ እዩ። ብወዱ ኸኣ ናብ ኣቦ ምእታው እዩ። እግዚኣብሔር ይባረኽ። ስለዚ ኣብ ሓድነት ስላሴ ኣትየ እስኪ በሉ። ኣብ ሓድነት ስላሴ ኣትየ በሉ። ኣብ ሓድነት ኣቦን ወድን ኣትየ በሉ። ካብቲ ቦታ እየ ዝብገስ በሉ። ኣብ ሓድነት ኣትየ በሉ እስኪ። መበገሲየ በሉ እስኪ። ካብዚ ደራሽ ኣይኮነን። ካብ ገዛይ እውን ኣይኮነን በሉ። ካብ ሓድነት በሉ። ናይ ኣቦን ወድን ካብኡ እየ ዝብገስ በሉ። ራታሲ ካታላባታ። ስለዚ መልእኽቲ ህይወት ሓድነት ናይ መን እዩ ዝገልጽ? ናይ ኣቦን ወድን መንፈስ ቅዱስን እዩ። ስለዚ ኣብኡ እንተሊኻ ንስኻ ካበይ ኢኻ ትብገስ? ካብ ወዲ ኢኻ ትብገስ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። መልእኽቲ ህይወት በሉ ሓድነት እዩ በሉ። ስለዚ ሓድነት ቋንቋ ምድሪ ኣይኮነን። ኣብ ሓድነት ኣብ ምድሪ ስምምዕ እዩ ዘሎ፣ ኣብ ሰማይ ግን ሓድነት እዩ ዘሎ። ስለዚ እቲ ናይ ሰማይ ኣጀንዳ፣ እቲ ናይ ሰማይ ሓድነት ኢና ናበይ ነምጽኦ? ናብ ምድሪ ነምጽኦ። እዚ ማለት ኣብ ወዱ እዩ እንታይ ዝገብር ማለት እዩ? ናይ ሓድነት ጎይታ ንሱ እዩ ማለት እዩ። እግዚኣብሔር ይባረኽ። ኣብ ደቂ ሰባት ግን ናይ ኣእምሮ ክኸውን ይኽእል፣ ዕቤቶም በበይኑ ስለ ዝኾነ፣ ዓለም እኳ ኣይንሕሰቦ፣ ብስምምዕ እዩ ዝኸይድ። ማሕበር ኣምላኽ ብገዛእ ርእሱ ኣብ ሓድነት ናይ መን እያ ትኣቱ? ከምኡ እዩ ዝብል፣ ኣባና እንታይ ክኾኑ? ሓደ ክኾኑ። እቲ ኣካል ኣበይ ክኾን? ኣብ ርእሲ። ርእሲ ሓደ ዝገብር ማለት እዩ። እግዚኣብሔር ይባረኽ። ሎሚ ወዲ ክግለጸልካ እዩ በሉ እስኪ። ወዲ ኣብ ዝተገለጸሉ በሉ፣ ሓድነት ኣሎ በሉ። ወዲ ኣብ ዝተገለጸሉ በሉ፣ ሓድነት ኣሎ በሉ። ሓድነት በሉ፣ ህይወት እዩ በልዎ። ሓድነት እንታይ? ህይወት እዩ። ህይወት ተዘይብሉ እቲ ሓድነት፣ ሓድነት ኣይኮነን። ሓሳብ እዩ ማለት እዩ። የሱስ ክርስቶስ ንሓድነት ክገልጾ ከሎ እንታይ ኢሉ? ከምቲ ኣነን ኣቦን ሓደ ዝኾንና። ስለዚ፣ ቢንግ እዩ ማለት እዩ ሓድነት። ፍጥረት እዩ ማለት እዩ ሓድነት። ፊደል ኣይኮነን ወይ ንሰማማዕ ትብሎ ኣይኮነን። ብምንም ተኣምር ኣይመጽን እዩ ብኸምኡ። እቲ ቢንግ ተዘይብልካ፣ እቲ ህይወት ተዘይብልካ ሓድነት የለን። ስለዚ ኣብ ኣቦን ወድን ዘሎ ህይወት እዩ እንታይ ዝገብረካ? ሓደ ዝገብረካ። በዚ ሕጂ ኣብ ስጋን ኣብ ሓሳብካን እዚ ህይወት እዚ እንድሕር ዘይስዒሩ ብሓሳብካ ክትቃለስ ትነብር ማለት እዩ። ብሓሳብካ እንታይ ክትገብር ትገብር? ትቃለስ ትነብር። ምኽንያቱ ኣብ መንፈስ እንታይ ኢልዎ ኣሎ? እቲ ምስ ክርስቶስ ዝለግብ ሓደ መንፈስ እዩ። እቲ ምስ ክርስቶስ ዝለግብ እንታይ? ሓደ መንፈስ። ኣብኡ ሽግር ኣጋጢምዎም ድዩ? ንዛረብ፣ ዘተ ንግበር ዝብል ኣሎ ድዩ? የለን። ዋንስ እቲ መንፈስ ምስ ክርስቶስ ምስ ለገበ እንታይ ኢልዎ? ሓደ መንፈስ ኢሉ። ስለዚ መልእኽቲ ህይወት እንታይ? ናይ ሓድነት መልእኽቲ እዩ። ኣእምሮኻን ስጋኻን መልእኽትኻን ኣገልግሎትካን ምንቅስቓሳትካን ናበይ ከተእትዎ ኣለካ? ናብ ወድን ናብ ኣቦን ክትማርኸሉ ኣለካ። ምእዛዝ ናይዚ እንተመጺኡ ኣባኻ እንታይ ክዓዝዝ እዩ ማለት እዩ? ህይወት ምስ ትርፉ ክዓዝዝ እዩ። እንዳገዛእኻ ክትገዝእ ኢኻ ማለት እዩ። እግዚኣብሔር ይባረኽ። ካብዚ ሰዓት ጀሚረ በሎ፣ ሓድነት ህይወት እዩ በሎ። ዘረባ ኣይኮነን በሎ። ሓድነት ዘረባ ኣይኮነን በሎ። ህይወት ብዝገዘአት በልዎ፣ ክትገዝእ ኢኻ በሎ። ኣብ ገዛኻ ትገዝእ፣ ኣብ ስራሕካ ትገዝእ፣ ኣብ ህዝቢ ትገዝእ። ብምንም ተኣምር ክርስቶስ እዩ ዝገዝእ። ንስኻ ትተርፍ፣ መን ይገዝእ? ክርስቶስ ይገዝእ። እግዚኣብሔር ይባረክ። የሱስ ጌታ ነው። ዳትስ ዋይ እኮ ቃል ኣምላኽ ከምኡ ዝብል፣ ሃረርታ ፍጥረት ኩሉ ምግላጽ ደቂ ኣምላኽ ክጽበ ኣሎ ማለት እንታይ ማለት እዩ? እንታይ ዓይነት ምግላጽ? ንስኻ ትውድእ፣ ክርስቶስ ኣባኻ እንታይ ይኸውን? ይግለጽ። ጎይታ ይባረኽ። እስኪ ካብዚ ሰዓት ጀሚረ በሉ፣ ናይ ሓድነት ምስጢር ተረዲእኒ ኣሎ በሉ። ናይ ሓድነት ምስጢር በሉ። ርእስኻ፣ ሓሳብካ፣ ኩልንትናኻ ኣብ ክርስቶስ ምስ ተማረኸ በልዎ፣ ሓደ ዘይትኾነሉ የለን በልዎ። ስለዚ ሓደ ካበይ እያ ትመጽእ ዘላ? ካብ የማን ኣምላኽ እያ ትመጽእ ዘላ። ሓድነት ካበይ? ካብ የማን ኣምላኽ እዩ። ኣብ ምድሪ ትረኽብዎን ኢኹም። እቲ ቫኮብላሪ ዩኒቲ ገለ ዝብል ቃላት ኢና ንጥቀም እምበር፣ ብትኽክል እታ ህይወት ግን ናይ ሓደ ህይወት ካበይ እያ ትመጽእ ዘላ? ብናይ ፍቕሪ ኣገዛዝኣ ካብ ናይ እግዚኣብሔር የማናይ ኢድ እያ ትመጽእ ዘላ። እሱ ዘይብሉ ኸኣ ሓድነት የብሉን። ንሱ ዘይገዝኣሉ ሓድነት የብሉን። ኣብ ኣእምሮኻ ይኹን ኣብ ስጋኻ ንሱ እንተዘይኣትዩ ሓድነት የለን። ምክንያቱ ሓድነት ህይወት እዩ። ክሪኤተር እዩ ማለት እዩ። ብርእሱ ክሪኤተር እዩ። መግለጺ ሓድነት ኣቦን ወልድን መንፈስ ቅዱስን እዮም። ኣብ ምድሪ ንዕኦም ክገልጽ ዝኽእል ቃል የለን። ንሶም መጺኦም እንተዘይኣትዮምኻ ሓደ ክትከውን ኣይትኽእልን። ቋንቋ ጥራይ ዝኸውን፣ መሃዝነት ናይ ሰባት ጥራይ ዝኸውን ማለት እዩ። ስለዚ ሰብ ተሓምሺሹ፣ ክብሪ ምስ ሓምሸሾ፣ እሳት ምስ ሓምሸሾ፣ ሓይሊ ምስ ሓምሸሾ፣ ፍቕሪ ምስ ሓምሸሾ፣ ገዛኢ ባዕሉ ዝግለጽ መን እዩ? የሱስ ክርስቶስ እዩ ማለት እዩ። እግዚኣብሔር ይባረኽ። ካብ ክብሪ ናብ ክብሪ መሰደየበካ ትግለጽ። ካብዚ ኣብ ምድሪ ዝሕዘካ ኩሉ ናይ ጸልማት ምኽሪ ልዕል ምስ በልካ እዩ ሓድነት ዝግለጽ ማለት እዩ። ሰማያዊ ሓሳብ ኣባኻ ምስ ነገሰ፣ ናይ ፍቕሪ መንነት ምስ ነገሰ፣ ሓድነት እንታይ ይኸውን ማለት እዩ? ብምልኣት ናይ ኣቦን ወልድን መንፈስ ቅዱስን ምኽሪ ይግለጽ ማለት እዩ። ነጣኹም ዘሎ ድሕሪ ሕጂ ሓደ ንኹን ኢልካ ኣይትዛረብ በልዎ። ናይ ሓደ ኣገልጋሊ በልዎ። ባዕሉ ክርስቶስ እዩ። ግዲ ኣለዎ በልዎ። ንዕኡ እዩ ሞይቱ፣ ንዕኡ እዩ ተንሲኡ በልዎ። ጥራይ ጉዳይካ ስራሕ በልዎ። እስኻ ተኣዘዝካዮ ጥራይ ፈጽም በልዎ። እስኻ ዕዮ ገዛኻ ጥራይ ስራሕ በልዎ። ኣብ ቅድሚ ኣምላኽ ትሕተተሉ፣ ኣብ ቅድሚ እግዚኣብሔር ትሕተተሉ። ንስኻ በልዎ፣ ሓራ ውጻእ በልዎ። ንስኻ ሓራ ውጻእ በልዎ። ንስኻ ሓራ ምስ ወጻኻ በልዎ፣ እግዚኣብሔር ብኣኻ ሓሊፉ ኣብ ሓድነት ስላሴ ከእትወካ እዩ። ዘረባ የለን፣ ክቕጽል ኢኻ ንሱ ባዕሉ። ነቲ ሓደ ኸኣ ኣብ ሓድነት ስላሴ ከእትዎ እዩ። ነቲ ሓደ ኸኣ ኣብ ሓድነት ከእትዎ እዩ። ከእትዎ እዩ። ዘረባ የለን። ስራሕ ናይ መን እዩ? ናይ መንፈስ ኣምላኽ ስራሕ እዩ። ንስኻ ኣብ ቅድሚ ኣምላኽ ጥራይ እንታይ ኮን? ሓራ ኩን ማለት እዩ። እግዚኣብሔር ይባረኽ። እስኪ የማናይ ኢድካ ሓፍ ኣብሎ። ሃሌሉያ። ሓድነት በሉ እስኪ። ሰማያዊ ሓሳብ ይበሉ። ናይ እግዚኣብሔር ሓሳብ ይበሉ። ነታ ዝተመቓቐለት ምድሪ በለ፣ ነታ ፋሕ ዝበለት በሉ፣ ነታ ዝወደቐት በሉ፣ እግዚኣብሔር በሉ፣ ናብ ርእሱ በሉ፣ ናብ ወዱ በሉ፣ ጠቕሊልዋ እዩ በሉ፣ የእትይዋ እዩ በሉ እስኪ፣ የእትይዋ እዩ በሉ እስኪ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ስለዚ ብቐረባ ናይ ነፍሲ ወከፍካ ሓላፍነት ምውሳድ ጥራይ እያ እታ ዝቐለለት ማለት እዩ። መዓይይቲ ኣምላኽ ተኾይንካ ማለት እዩ። መዓይይቲ ኣምላኽ ተኾይንካ ንመን ክትሰምዕ ኣለካ? ንእግዚኣብሔር ክትሰምዕ ኣለካ። እግዚኣብሔር ከኣ እንታይ ክገብር እዩ? ሓሊፉ ክሰርሕ እዩ። ጎይታ ይባረኽ። ስለዚ እቲ ሓድነት ዝብል ቀንዲ መልእኽቲ ናይ መን እዩ? ናይ ህይወት እዩ ማለት እዩ። እቲ ሳልሳይ ካብኡ ብተመሳሳሊ መልእኽቲ ናይ ህይወት ዘይፍለይ ብሎጂክ እንታይ እዩ? ናይ ፍቕሪ መልእኽቲ እዩ ማለት እዩ። መልእኽቲ ህይወት እንታይ እዩ? ናይ ፍቕሪ መልእኽቲ እዩ። ስለዚ ተመራቑ ሎማዓንቲ ብተልእኾ ህይወት ክንሰዶም ከለና፣ እዚ ነጥብታት እዚ ኣብ ልቦም ዝሓደረ ኮይኑ፣ ንብዙሓት ናብ ህይወት ክመርሑ፣ ናብ ህይወት ከእትዉ፣ ናብ ህይወት ከግዝኡ፣ እዚ ዓይነት ምርዳእ እዩ ኣብኦም እንታይ ዝኸውን ዘሎ ማለት፣ ዝፍልፍል ዘሎ ማለት እዩ። ከይዶም ንክርስቶስ ኣብ ኩሉ ምድሪ ክገልጹ፣ መጀመርታ ኣብኦም ዝተገለጸ ህይወት እዮም ገዚኦም ክኸዱ ማለት እዩ። እግዚኣብሔር በዚ ኢና ነመርቖም ዘለና። ጎይታ ሰናይ እዩ። ስለዚ ናይ ፍቕሪ ንግስነት ንምግላጽ ህይወት ተቐቢልና። ፍቕሪ ኣይትወድቕን እያ ይብል ቃል ኣምላኽ። ፍቕሪ ኣይትሰዓርን እያ። ስለዚ እታ ተቐበልናያ ህይወት እንታይ እያ? ናይ ፍቕሪ መልእኽቲ ዝሓዘት እያ። ጎይታ ይባረኽ። ነጣኹም ዘሎ ናይ ፍቕሪ ህይወት በሉ። ካብዚ ሰዓት ጀሚርና ነዚ ጥቕሲ እዚ እውን ኣብ ቀዳማይ ዮሃንስ ምዕራፍ 4 ካብ 7 ክሳብ 10 ክንረኽቦ ንኽእል ኢና። ራብዓይ ድማ እቲ መጨረሽታ ኣልቲሜት ወይ ድማ ናይ መጨረሻ ሸቶ ናይዚ መልእኽቲ እንታይ እዩ? መንግስቲ ንምምስራት እዩ ማለት እዩ። ናይ ምንታይ መንግስቲ? ናይ ህይወት መንግስቲ። ሞት ዘይረኣዮ መንግስቲ። ምምሕዳር ህይወት ዝኾነ። ምምሕዳር እንታይ ዝኾነ? ህይወት ዝኾነ። መንግስቲ ናይ ህይወት። ምኽንያቱ ሰማይን ምድርን ብምንታይ? ካብ ኩሉ ንዓና ጭንቂ ዝኾነና፣ ድኻም ዝኾነና፣ ሞት ዝኾነና፣ ማእሰርቲ ዝኾነና፣ ሕማማት ኩሉ ንሪኦ ዘለና ኣብ ደጊያዊ፣ ኣብ ስጋና ኩሉ ስቓይ ዘምጽእ እንታይ ክገብር እዩ ማለት? ብህይወት ክወሓጥ እዩ። ስለዚ እግዚኣብሔር ኣብ መጨረሽታ እንታይ እዩ? ሓድሽ ሰማይን ሓድሽ ምድርን ከዳሉ ከሎ ናይ ህይወት መንግስቲ ንዘለኣለም ክትገዝእ እዩ ማለት እዩ። ኢየሱስ ጌታ ነው። እስኪ ንሕና መንግስቲ ኢና በሎ። ናይ ህይወት መንግስቲ ኢና በሎ። ናይ ህይወት መንግስቲ ኢና በሎ። ናይዛ ትረአ ዓለም ዘይኮነ፣ ናይታ ትመጽእ ዘላ ዓለም፣ ናይ ክርስቶስ ዓለም በሎ። ድሮ ኣባና ዘሎ በሎ፣ ኣብ ውሽጥና ዘሎ ናይ ህይወት መንግስቲ ኣብ ምድሪ ብምልኣት በሎ ክትገዝእ እያ በሎ እስኪ። That's why ማቴዎስ 6:10 እንታይ ይብል? ከምታ ኣብ ሰማይ ኣብ ምድሪ ፍቓድካ ክኸውን። ብዙሕ ሰብ ሕጂ ወላ ካብቲ መጀመርታ ትምህርቲ ድሕነት፣ መልእኽቲ ናይ ድሕነት ካብ ሞት ምምላጥ እዩ። መልእኽቲ ናይ ህይወት ግን ንምግዛእ እዩ ማለት እዩ። መልእኽቲ ምድሓን እንታይ እዩ? ንስኻ ጎይታ ክትቅበል እሞ ካብቲ ዝጸናሓካ ማእሰርቲ ንምምላጥ እዩ። መሰረት ናይ መጀመርታ መልእኽቲ ህይወት ግን ንሱ ኣይኮነን። በቲ እተቐበልካዮ ህይወት ክትገዝእ እዩ። መልእኽቲ ህይወት ሕልፍ ዝበለ እንታይ ኣለዎ? ኮንሰፕት ዝሓዘ እዩ። ሕልፍ ዝበለ ውሽጣዊ ዕምቀት ዝሓዘ እዩ ማለት እዩ። ኣብታ እተቐበልካዮ ህይወት ኩሉ ኣሎ። እንታይ ኣሎ? ፈውሲ ኣሎ፣ ሓይሊ ኣሎ፣ ጥበብ ኣሎ፣ ምኽሪ ኣምላኽ ኣሎ፣ ኩሉ ኣብኡ ተጠቕሊሉ ኣሎ ማለት እዩ። ስለዚ ነታ ህይወት እቲኣ እንዳስፋሕካ መንግስቲ ምትካል እዩ ማለት እዩ። ስለዚ ብዙሕ ግዜ ንሕና ንሓስብ፣ በቃ ጎይታ ተቐቢልካ ንመንግስተ ሰማይ ምኻድ፣ ከምኡ ዝበሃል የለን። ኣብ ምድሪ እንታይ ክትገብር እዩ? ክትገዝእ እዩ። ሰይጣንን ጸረ ክርስቶስን ክሳዕ ዝጠቕለሉ፣ ምናልባሽ እቲ ናይ ምንጣቕ ሰዓታት፣ ዓመታት ሕጽር ዝበለ ኣብ ናብን ናይ ምቅብባል ግዜ ኣሎ። እንተዘይኮይኑ ግን እቲ ዝቕጽል ሓድሽ ምድርን ሓድሽ ሰማያትን ናይ ህይወት ንግስነት እዩ ክቕጽል ማለት እዩ። እግዚኣብሔር ይባረኽ። ስለዚ ትጋዛዝኣ ናይ ህይወት ካብ ሕጂ ጀሚርካ ካባኻ ናይ ሞት ዞባ፣ ናይ ፍርሒ ዞባ፣ ናይ ስቓይ ዞባ፣ ናይ ሕማም ዞባ፣ ናይ ድኽነት ዞባ፣ ኩሉ ዓይነት ስቓይ ካባኻን ካብ ቤትካን ትሰጎሉ ሰዓት እዩ። ብምርዳእ ማለት እዩ። ብምርዳእ ናይ ሰማይ፣ ብምርዳእ ናይ ጎይታ፣ ብምልኣት ሒዝካ እንታይ ትገብረሉ እዩ? ትግስግሰሉ እዩ። ምኽንያቱ ምግላጽ መጀመርታ ሰማያዊ እዩ። ኣብ ምርዳእ ኢኻ እንታይ ትኸውን? ትፍወስ። ኣብ ኣተሓሳስባ ኢኻ ትፍወስ። ኣብ ኣገዛዝኣ ኢኻ ትፍወስ። ምኽንያቱ ሰማያዊ ምግላጽ ምስ ኣምጸኻ ምድሪ ክግዝኣካ ግድን እዩ። ምስ ሰማይ ሓድነት ከየምጸኻ፣ ወዱ ኣባኻ ከይተገለጸ ግን ምድሪ ከም ዝኾነ ይኹን ኣብ ስጋኻን ኣብ ሓሳብካን ከተሳቐየካ እንታይ ክትገብር እያ? ክትፍትን እያ ማለት እዩ። ንስኻ ግን ገዛኢ ምዃንካ ኣብ ኣተሓሳስባኻ እንታይ ክትከውን ኣለካ? ካብ ሰማይ ዝመጸኻ፣ ኖት ካብ ኣቦኻን ኣደኻን ተወለድካ፣ ካበይ ዝመጸኻ? ካብታ ናይ እግዚኣብሔር መንግስቲ ከም ዝመጸኻ፣ ብምልኣት ድማ ኣብ ስራሕካ፣ ኣብ ኣተሓሳስባኻ፣ ኣብ ሓዳርካ ማለት እዩ፣ ናይ ህይወት ኣገዛዝኣ እንታይ ክትገብር ኣለካ? ከተለማምድ ኣለካ። ንምንታይ ሕማም ይቕመጥ? ንምንታይ ጭንቀት ይቕመጥ? ጋኔን እዩ፣ ኣምላኽ ኣይኮነን መቸም። ንሰማማዕ ኣለና። ኣምላኽ ኣይኮነን። ከጨንቐካ ገለ ዝኾነ ድራማ ኣይሰርሕን እዩ። ናይ ጸልማት ምኽሪ ግን ሎሚ መዓልቲ ብስም የሱስ ክብቆስ እዩ። ሎሚ ህይወት እንዳገዝአ ክገዝእ እዩ። እግዚኣብሔር እንዳገዝአ ክገዝእ እዩ። ኣብ ስራሕካ ክገዝእ እዩ። ኣብ ኣገልግሎትካ ክገዝእ እዩ። ጎይታ ይባረኽ። ስለዚ ነቲ ጥቓኹም ዘሎ ህይወት ተቐቢልካ በልዎ። ንድሕሪት ዝበሃል የለን በልዎ። ንድሕሪት ዝበሃል የለን በልዎ። ምግዛእ ጥራይ ዝጽበየካ በልዎ። ንድሕሪት ዝበሃል የለን በልዎ። ሮሜ 5:17 ከምኡ ይብል እቲ ቃል። እግዚኣብሔር ይባረኽ። ናይ ብኽያት ኣተሓሳስባ፣ ናይ ምድሪ ኣተሓሳስባ ጸልዩና በቲ ናብራ ብስጋ ከምዚ ርእስና፣ ርእሰ ምትሓት ክሃርመና የብሉን። ናይ ምድሪ ኩነታት ከባሳጭወካ፣ ከባቢ ከባሳጭወካ፣ ኖ፣ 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 ኖ። እግዚኣብሔር ይባረኽ። ንስኻ ብተፈጥሮኻ ናይ ምግዛእ ሓይሊ ኣለካ። ሃሌሉያ። ካብቲ ዝተወለድካሉ ዓለም ክትግዝእ ኢኻ መጺኻ። ክትወርር ኢኻ መጺኻ። ክተበርትዕ ኢኻ መጺኻ። ክትሰፍሕ ኢኻ መጺኻ። እስኪ ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። That's why ነቲ ኩሉ ዘስቆርቁር ዘሎ መንዚዕና ናይ እግዚኣብሔር መንግስቲ ናይ ምትካል ኣጀንዳ ናይ መን ኣጀንዳ እዩ? ናይ ጎይታ ኣጀንዳ እዩ። ሎሚ ናትካ ኣጀንዳ እዩ። ናይ ማሕበር ኣጀንዳ እዩ። ናይ እግዚኣብሔር ኣጀንዳ እዩ። እስኪ ዝኣመነ ኣሜን ይበል። እስኪ ፍርሒ ሰጒገ በሉ። ስቓይ ሰጒገ፣ ባርነት ሰጒገ በሉ። ብህይወት ክገዝእ እየ በሉ እስኪ። ብህይወት ክገዝእ እየ በሉ። ብህይወት ክገዝእ እየ በሉ። ኣብ ቤተይ ክገዝእ እየ በሉ። ኣብ ህይወተይ ክገዝእ እየ በሉ። ኣብ ከተማይ ክገዝእ እየ በሉ። ኣብ ሃገረይ ክገዝእ እየ በሉ። ኣብ ዞባይ ክገዝእ እየ በሉ። ኣብ ዓለም ክገዝእ እየ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ነቲ ጥቓኹም ዘሎ ፍርሒ ይኣክል በልዎ። ኣይትፍራሕ በልዎ። ኣብ ሓድነት ኣምላኽ ኣቲኻ ኢኻ በልዎ። ኣብ ሓድነት ወዱ ኣቲኻ ኢኻ በልዎ። ኣብ ኣቦን ወድን በልዎ። መንፈስ ቅዱስን ኣቲኻ ኢኻ በልዎ። ኣብቲ መንኩቡ ሕዝ ኣብሎ። ኣይትፍራሕ ኣጆኻ በልዎ። ባቃ ምትእምማንካ በልዎ። ስጋኻ ኣይኮነን፣ ባንክኻ ኣይኮነን፣ ክርስቶስ እዩ በልዎ። ኣብ ክርስቶስ ኣቲኻ ኢኻ፣ ብምልኣት ተሰዊርካ ኢኻ በልዎ። ስለዚ ብትብዓት ውጻእ በልዎ። ብፍጽምቲ ፍቕሪ ውጻእ በልዎ። ብሓይሊ ውጻእ በልዎ። ብጥበብ ኣምላኽ ተመራሕ በልዎ። ብመለኮታዊ ሓይሊ ውጻእ በልዎ። በቲ ናይ እግዚኣብሔር ጸጋ ውጻእ በልዎ። ብፍቕሪ ውጻእ በልዎ። ገዛኢ ኢኻ ንስኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኣይትጠራጠሩ፣ ቀሪቡ እዩ። ምድሪ ብምልእታ ብህይወትካ ክትከውን እያ፣ ከተዘቕብብ እያ። ሻካቱራ ዳና ማሃታ ሊካታ ሲካታ ክትብል ኢኻ። ኩሉ ሰብ ልሳናት ክጽሊ እዩ። ብፍቕሪ ክመልእ እዩ። ብእሳት ክመልእ እዩ። ብሓይሊ ክመልእ እዩ። ምድሪ ብደቂ ኣምላኽ ትገዝእ እያ። ብደቂ ኣምላኽ ክትገዝእ እያ። ነገስታት ክእለ እዩ። ናይ ምድሪ ነገር ክእለ እዩ። ናይ ሰማይ ነገር ክገዝእ እዩ። ናይ ሰማይ ነገር ክገዝእ እዩ። ናይ ኣምላኽ ነገር ክገዝእ እዩ። ብሓይሊ ክገዝእ እዩ። መንግስቲ ኣምላኽ ብሓይሊ እዩ። መንግስቲ ኣምላኽ ብሓይሊ እዩ። ደጌታት ሲኦል ኣይሕዝዋን እዮም። ኣይሕዝዋን እዮም። ኣይሕዝዋን እዮም። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ነቲ ጥቓኹም ካብዚ ሰዓት ጀሚርካ በልዎ። ኣብታ ዘይትውዳእ መንግስቲ ኣትየ በሎ። ኣብታ ዘይትሰዓር መንግስቲ ኣትየ በሎ። ቀጻሊ እየ ኣነ በሎ። ቀጻሊ እየ በሎ። ኣብ ህያዋን ኣትየ እየ በሎ። ደው ኣይብልን እየ በሎ። ደው ኣይብልን እየ በሎ። በዓል ራእይ እየ በሎ። በዓል ዕላማ እየ በሎ። ኣቦይ ዝሃበኒ በሎ። ከፈጽም እየ በሎ። ከፈጽም እየ በሎ። ከፈጽም እየ በሎ። ናይ እግዚኣብሔር ዝኾነ ጥበብ ተዋሂበ፣ ሓይሊ ተዋሂበ፣ ራእይ ተዋሂበ፣ ዕላማ ተዋሂበ፣ ጠጠው ኣይብልን እየ፣ ደው ኣይብልን እየ በሎ። ዕልልታ ንእግዚኣብሔር ይኹን። ሃሌሉያ። ደቂ ኣምላኽ ደው ክብሉ ኣይክእሉን እዮም። ደው ክትብል ኣይትኽእልን ኢኻ። ውሉድ ኣምላኽ ደው ክብል ኣይክእልን እዩ። ነገስታትን ካህናትን ደው ክብሉ ኣይክእሉን እዮም። ናይ ሰማይ ፍጥረት ደው ክብል ኣይክእልን እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ሕሰብዎ፣ ሰብ ዝሓዘ እኳ ኣራፊዱ ይመውት። ኢየሱስ ጌታ ነው። ሃብታም ሒዘ ገለ ኢሉ ገለ ገለ ቦታታት ሒዞ፣ እስኻ ግን ህያው ሒዝካ ኢኻ። ህያው ወዲ ኣምላኽ ሒዝካ ኢኻ። ንጉስ ነገስታት ሒዝካ ኢኻ። ጎይታ ጎይቶት ሒዝካ ኢኻ። ህያው መንግስቲ ሒዝካ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ኣይመውትን እየ በል። ኣይሰዓርን እየ በል። ደው ኣይብልን እየ በሉ። ኣይተሓዝን እየ በል። እስከ እልልታ ንእግዚኣብሔር ይኹን። ሃሌሉያ። ኣነ ራእይ ይበልዓኒ እዩ ዘሎ። ሃሌሉያ። ናይ ብዙሓት ራእይ ምድሪ ክሽፍን እየ ዝርኢ ዘለኹ። ካብዚ ተንሲኦም ምድሪ ክሽፍን እዮ። ራእይታት ክውለድ እየ ዝርኢ ዘለኹ። ነገስታት ክውለድ እየ ዝርኢ ዘለኹ። ነቢያት ክውለዱ፣ ሓዋርያት ክውለዱ፣ መሬት ዝሽፍኑ፣ ናይ እግዚኣብሔር ነጋዶ ክሽፍኑ፣ መሬት ዝሽፍኑ። እስከ እልልታ ንእግዚኣብሔር ይኹን። ሃሌሉያ። ራካታ ሲካታ። ጎይታ ይባረኽ። ነጣኹም ዘሎ ኣነ በዓል ራእይ እየ በልዎ። በዓል ራእይ ኣይመውትን እዩ፣ ደው ኣይብልን እዩ። ራእይኡ በልዎ፣ ብክርስቶስ ስለ ዝኾነ በልዎ፣ ኣይተሓዝን እዩ በልዎ። ጳውሎስ እንታይ ኢሉ? ነቲ ሰማያዊ ራእይ ኣይኣበኽዎን ኢሉ። ተረዲእዎ ነይሩ ጳውሎስ። ሃሌሉያ። ኣብ ድሕረይ ዘሎ እንዳረሳዕኹ ኢሉ፣ ናብቲ ሕንጹጽ ዕላማ በሎ፣ ናብቲ ሰማያዊ ጸዋዓ በሎ፣ ኣይተሓዝን እየ ኢሉ። ሰማያዊ ራእይ ናብ ዝበለኒ ክጎየ ኢሉ፣ ጎያየ ኢሉ። በቃ ጎያየ እስኪ በሎ፣ ጎያየ በሎ፣ ክጎየ በል፣ ክጎየ በል፣ ኣይተሓዝን እየ፣ በዓል ራእይ በል፣ በዓል ሰማያዊ ራእይ በል። እስከ እልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ነጣኹም ዘሎ ከይትተሓዝ በልዎ። ምድሪ ብምልእታ በሎ፣ ንዓኻ እያ ትጽበ ዘላ፣ ንዓኺ እያ ትጽበ ዘላ። ካብዚ ሰዓት ጀሚሩ ደቂ ኣምላኽ በሎ፣ ኩሉ ጽፍሕታት ናይ ምድሪ ክቋጻጸርዎ እዮም፣ ክወርስዎ እዮም። ሕብረተሰብ ክንወርሶ ኢና፣ ምድሪ ክንወርሶ ኢና፣ ሰማያት ክንወርሶ ኢና፣ ነገስታት ክንወርሶ ኢና፣ ንግዲ ክንወርሶ ኢና፣ ስልጣናት ክንወርሶ ኢና፣ ሽመታት ክንወርሶ ኢና። በኢየሱስ ዝኣምን ኣሜን ይበል፣ ዝኣምን ኣሜን ይበል፣ ዝኣምን ኣሜን ይበል። እስከ እልልታ ንእግዚኣብሔር ይኹን። ሃሌሉያ። ሎማዓንቲ ኣታ ወዲ እመን፣ እመን፣ ሎማዓንቲ ክትወርስ ኢኻ። ሎሚ ክትወርስ ኢኻ። ኣይትተሓዝን ኢኻ። ደው ኣይትብልን ኢኻ። ነጣኹም ዘሎ ኣገልገልቲ ከም በልዎ፣ ከም በሎሞ፣ ምድሪ ክንሽፍና ኢና በሎ። ኣፍካ ምልኣት ልቢ ይዛረብ ኢሉ። ሎማዓንቲ ካብ ልብኹም እንድሕር ተዛሪብኩሞ ብምልኣት ክኸውን እዩ። ብምልኣት ክኸውን እዩ። ካብ ልብኹም ተተዛሪብኩሞ ብምልኣት ክኸውን እዩ። ብምልኣት ክገዝእ እዩ። ብምልኣት ክሰፍሕ እዩ። ብምልኣት ክወርር እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ እልልታ ንእግዚኣብሔር ይኹን። ሃሌሉያ። ሞት ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበት ጽድቅን እተቐበሉ ኸኣ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም። ኢየሱስ ጌታ ነው። እስኪ ብዙሕ ክገዝእ እየ በሉ። ብዙሕ ክገዝእ እየ በሉ። ብዙሕ ክገዝእ እየ በሉ። ቃል ኣምላኽ እንታይ ይብልና? መዓይይቲ ኣምላኽ ኢኹም ይብለና። ነጣኹም ዘሎ ኣይትሕሰቦ በሉ። ንድሕሪት ክምለስሲ ኣይትሕሰቦ በሉ። ኣብ ዘይሕሰቦ ግዝኣት ኣትየ በሉ። ኣብ ዘይሕሰቦ ግዝኣት ኣትየ በሉ። ኣምላኽ ሒዙኒ በሉ። እግዚኣብሔር ሒዙኒ በሉ። ሰማይ ምሳይ በሉ። መላእኽቲ እግዚኣብሔር ምሳይ፣ ፍጹማን ጻድቃናት ምሳይ፣ ኣቦ እግዚኣብሔር ምሳይ በሉ። መንግስቲ ኣምላኽ ምሳይ በሉ። ኣይትሕሰቦ በሉ። ንቕድሚት ክስግስግስ እየ በሉ። ንቕድሚት ክስጉም እየ በሉ። ንቕድሚት ክስዕር እየ በሉ። እንዳገስገስኩ ክግስግስ እየ። ምድሪ ክመልኣ እየ በሉ። እልልታ ንእግዚኣብሔር ይኹን። ሃሌሉያ። ኣይትሕሰቦ፣ ነጣኹም በለኹም በሉ፣ ኣይትሕሰቦ በልዎ። ሕጂ ትርእየኒ ዘለኻ በልዎ። ብደገ ትርእየኒ ኣለኻ በልዎ። ኣብ ውሽጠይ ተቐመጠ ግን ናይ ሰማይ ጸጋ፣ ናይ ሰማይ ጥበብ፣ መንግስቲ ናይ እግዚኣብሔር፣ መንግስቲ ናይ እግዚኣብሔር ምሳይ ዘሎ በሎ። መልእኽቲ እግዚኣብሔር በሎ። መላእኽቲ እግዚኣብሔር በሎ። ኣብቲ ኣላፋት መላእኽቲ ኣምላኽ ዘለዎ፣ ኣብ ከረን ጽዮን እየ ዘለኹ። ኣብቲ ዘይተሓዝ ስፍራ በሉ፣ ኣብቲ ዘይመውት ስፍራ በሉ፣ ኣብቲ ዝቕጽል በሉ፣ ዘይውዳእ መንግስቲ በሉ፣ ኣብኡ እየ ዘለኹ በሉ፣ ኣብኡ እየ ዘለኹ፣ ኣብኡ እየ ዘለኹ። ካብ ግዝኣት ናብ ግዝኣት፣ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ በኽናፍ በሉ፣ ብናይ እግዚኣብሔር ኣኽናፍ በሉ፣ ምድሪ ክሽፍን እየ በሉ። እስከ ዕልልታ ንእግዚኣብሔር፣ ዕልልታ፣ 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 ዕልልታ። ራካታ ሲካታ። ክትመልኦ ኢኻ፣ ምድሪ ክትመልኦ ኢኻ። ዝኣምን ኣሜን ይበል፣ ዝኣምን ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሻካታራ ባኣታ ዚላ ባንዳ፣ ኤላ ባንታ ሲካ ኣላ ባንዳ። ካብ ዘለናዮ ሓፍ ክንብል ኢና። ሃሌሉያ። ነጣኹም ዘሎ ካብዚ ሰዓት ጀሚርካ በልዎ። ዝተቐበልካዮ መልእኽቲ በልዎ። ገዛኢ መልእኽቲ በልዎ። ናይ ምድሪ ኣይኮነን በልዎ። ናይ ሰማይ በልዎ። ሰማይ ከኣ በልዎ። እግዚኣብሔር ብርእሱ ኣባኻ ኮይኑ ክሰርሖ እዩ። ጎይታ ብርእሱ በልዎ። ኣባኻ ኮይኑ ክሰርሖ እዩ በልዎ። ኣይትጠራጠር በልዎ። ጎይታ ባዕሉ ኣባኻ ኮይኑ ክሰርሖ እዩ በልዎ። ክሰርሖ እዩ በልዎ። ኣባኻ እተቐመጠ ጸጋ በልዎ። ከውጽኦ እዩ በልዎ። ምድሪ ክመልኦ እዩ በልዎ። ምድሪ ክመልኦ እዩ። ምድሪ ክመልኦ እዩ። ወለዶና ክንወርስ ኢና። ከተማና ክንወርስ ኢና። ሃገርና ክንወርስ ኢና። ዞባና ክንወርስ ኢና። ዞባና ክንወርስ ኢና። ዕልልታ ንእግዚኣብሔር። ዕልልታ፣ ዕልልታ፣ ዕልልታ። ንኣህጉራት ኢኻ ተጸዊዕካ በልዎ። ንከተማ ኢኻ ተጸዊዕካ። ንኣህዛብ ኢኻ ተጸዊዕካ። ንዓለም ኢኻ ተጸዊዕካ። ደው ኣይትብልን ኢኻ። ወዲ ኣምላኽ በሎ። ምሳኻ እዩ። ጎይታ ምሳኻ እዩ በልዎ። እስኪ ተረድኦ ተልዩ የማናይ ሓፍ የብል፣ የማናይ ኢዱ። ኣጆኹም፣ ጎይታ ምሳና እዩ። እዚ ዘመን እዚ ዘመንና እዩ። ዘበን ደቂ ኣምላኽ እዩ። ዘበነ ህይወት እዩ። ዘበን ምግዛእ እዩ። ዘበን ምስፋሕ እዩ። ዘበን ምግላጽ እዩ። ምድሪ ክትመልኣ ኢኻ። ወዲ ኣምላኽ ምሳኻ እዩ። እግዚኣብሔር ኣቦ ምሳኻ እዩ። መላእኽቲ እግዚኣብሔር ምሳኻ እዩ። መንግስቲ ብርሃን ምሳኻ እዩ። መንግስቲ ህይወት ምሳኻ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዕልልታ፣ ዕልልታ፣ ዕልልታ ንእግዚኣብሔር። ሃሌሉያ። ጎይታ ይባረኽ። ነጣኹም ዘሎ ተሓጒስካ ዶ በልዎ። ሓጎስ ዶ ስምዓካ ኣሎ? ደስታ ዶ ስምዓካ ኣሎ? መንግስትና ናይ ሓጎስ መንግስቲ እዩ በልዎ። መንግስቲ እግዚኣብሔር ናይ ሰላም መንግስቲ እዩ። ናይ ደስታ መንግስቲ እዩ። ናይ ሓጎስ መንግስቲ እዩ። ናይ ዕርቂ መንግስቲ እዩ። ናይ ምሕረት መንግስቲ እዩ። ናይ ጸጋ መንግስቲ እዩ። መንግስቲ ኣምላኽ በልዎ። ናይ ሰላም መንግስቲ እዩ። ናይ ሰላም መንግስቲ እዩ። ሰላም ክርስቶስ በሎ። ኣባኻ ይግዛእ፣ ኣብ ዕዮኻ ይግዛእ፣ ኣብ ቤትካ ይግዛእ በሎ። ዕልልታ፣ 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 ዕልልታ። ብመን ሰጊረዮ እቲ ተሰጊሩ ትኸቢድ ኩነታት ቅድሜና ወፀ ኣኽራን ይምድምዳ ሜዳ ይገብሮ መታን ክሓልፍ ገይሩኒ ኣሳጊሩኒ ኤበኔዘር ኣብዚ ኣብፂሑኒ ረዲኡኒ ተሰኪሙኒ ስሙ ይኽበር ኣብዚ ኣብፂሑኒ እብል ኣለኹ ኤበኔዘር እግዚኣብሔር እብል ኣለኹ ረድኤተይ እግዚኣብሔር እብል ኣለኹ ኤበኔዘር እግዚኣብሔር እብል ኣለኹ ረድኤተይ እግዚኣብሔር። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ። እዚ ዘለኽዎ፣ እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ ዓቕመይ። ንቐጽሪ እናስደደ ሰራዊት ዘጥሕስ ንሱ እንድዩ ገይርኒ ንቕድሚት ክግስግስ ብሓይሊ ክግስግስ። እብል ኣለኹ፣ እብል ኣለኹ፣ ኤበኔዘር እግዚኣብሔር እብል ኣለኹ፣ ረድኤተይ እግዚኣብሔር እብል ኣለኹ፣ ኤበኔዘር እግዚኣብሔር እብል ኣለኹ፣ ረድኤት። እስከ ጸጋ፣ ጸጋ በዝቶ ክብር ያለ ዘመን መጥቶ ታስብ ያለው ምሕረት አቁም፣ አቁም፣ እሺ። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ። ጸጋ፣ ጸጋ በዝቶ ክብር ያለ ዘመን መጥቶ ታስብ ያለ ምሕረት በኔ ጸንታ አቆመች። ክበር ጌታ፣ ሃሌሉያ። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ። እንደ ንስር ወደ ላይ፣ ወደ ላይ፣ ወደ ላይ፣ እንደ ንስር ወደ ላይ፣ ወደ ላይ፣ ወደ ላይ፣ እንደ ንስር ወደ ላይ፣ ወደ ላይ፣ ወደ ላይ፣ እንደ ንስር ወደ ላይ፣ ወደ ላይ፣ ወደ ላይ። ሓይለይ፣ ሓይለይ፣ ከም መዓልቲ እሳት እዩ ሓይለይ፣ ከም መዓልቲ እሳት እዩ ሓይለይ፣ ሓይለይ፣ ከም መዓልቲ እሳት እዩ ሓይለይ፣ ከም መዓልቲ እሳት እዩ ሓይለይ፣ መዓልቲ እሳት እዩ ሓይለይ። ዕልልታ፣ ዕልልታ ንእግዚኣብሔር ይኹን። ዝተሓጎሰ ተልዩ፣ ዝተሓጎሰ ተልዩ ደጊሙ ዕልልታ ንእግዚኣብሔር። ዕልልታ፣ ዕልልታ ንእግዚኣብሔር። እግዚኣብሔር ሰናዩ። ናብ ስርዓት ምምራቕ ክንሓልፍ ኢና። ጎይታ ይባረኽ። ኢየሱስ ጌታ ነው። ደው ኢልኩም ከለኹም ከንብብ እየ፣ ድሕሪኡ ኮፍ ክንብል ኢና። ፓስተር በርሀ፣ ኣገልጋሊ ፊልሞን፣ ኣገልጋሊ ሳሙኤል ናብዚ ክመጹ ኢኹም። ክራይስት ላይፍ ኮሌጅ ካብ 2021 ብደረጃ ሰርቲፊኬት፣ ካብ 2023 ድማ ብደረጃ ዲፕሎማ ህይወት ወዱ ዝገልጹ፣ መንግስቱ ዝገልጹ፣ ኣብ ኩሉ ፍጥረት ዝግለጹ ደቂ ኣምላኽ ንምትንሳእ ኣበርቲዑ ብጸጋ ኣምላኽ ዝሰርሕ ዘሎ ማእከል መሰልጠኒ መንግስቲ ኣምላኽ እዩ። ዮሃንስ 1:4፣ "ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት።" ነዚ ናይ ዲፕሎማ ሳልሳይ ዙር መመረቕታ ክገልጽ ጸጋ ኣምላኽ ስለ ዝኾነ ክብሪ ንስሙ ይኹን። ናይ ትምህርቲ ግዜና ብሕጽር ዝበለ እንታይ ይመስል ነይሩ? ቀዳማይ ገጽ ትምህርቲ ክሳብ 10 ኮርስ ዝሕዝ ካብ መንነት ጀሚሩ ምሉእ ፍጽምና ንምምጻእ ዝምህር እዩ። እቲ ትኹረቱ ድማ ምሉእ ምልዋጥ ንምምጻእ ማለት እዩ። ቀዳማይ ገጽ። ካልኣይ ገጽ ትምህርቲ ድማ ክሳብ ሸሞንተ ኮርሳት ዝሕዝ ኣብ መሪሕነት ሚኒስትሪ መንግስቲ ኣምላኽ ከምቲ ኣብ ሰማይ ኣብ ምድሪ ንምግላጽ ዘሰልጥን እዩ። ኣብ ኣመራርሓ ፈጻጽማ ኣተኻኽላ መንግስቲ ኣምላኽ ኣብዚ ምድሪ እዚ ንኽንገልጽ የሰልጥን። ኣብዚ ናይ ዕለት 26 ፍቕዲ ዕለት 26 ወርሒ 1 2025 ተመራቒ ተምሃሮ ሳልሳይ ዙርያ ዲፕሎማ ኣብ ዝበጽሕዎ ዓወት፣ ኣብ ዝፈጠርዎ ሕውነት ብቕዓት፣ ዝሓዝዎ ራእይን ሓይልን ብውዕዉዕ ሓጎስ ንኣምላኽ ክብሪ እናሃብና ነብዕሎ ኣለና። ናይ እግዚኣብሔር እሙንነትን ስራሕ ኣብ ህይወቶም ናብ ፍጽምና ክመጹ ወዱ ኣብ ህይወቶም፣ ኣብ ስርሖም፣ ኣገልግሎቶም፣ ሕብረተሰቦምን ሃገሮምን ኣብ መላእ ዓለም ክገልጹ እምነትና እዩ። ኩሉ ክብሪ ነቲ ልዑል ኣምላኽ ይኹን። ኣሜን። እስኪ ክብሪ ንጎይታ ይኹን። ሃሌሉያ። I'm going to read in English. Welcome from Visionary Christ Life College, where our vision is to train Christian students to think and live by the word of God and proclaim Christ by serving Him in the church and the society. At Christ Life College, we are committed to help students discover and live out their part in God's story. In this era, we need students to exceedingly prepare in life and kingdom ministry. As we all see, the world is like in the days of Noah and Lot. Our generation must surpass in the kingdom display to overcome, to justify God's program in earth. Colossians 3:4, when Christ our life is revealed, and then you will also be revealed with Him in glory. Today we celebrate the third round diploma and all they have accomplished. We celebrate the friendship that have been formed, skills developed, and life transformation that has occurred. Because of this, we send our graduates on the next chapter of their journey with full buoyancy and great joy, trusting the author of every stories. Appreciatively, God bless you all. Clap your hands for the glory of God. ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። እግዚኣብሔር ሰናይ። መብዛሕትኦም ካብ ወደ መዝሙር ንላዕሊ ን2፣ 3፣ 4 ዓመት እውን ኣብ ክርስትና ዝጸንሑ እዮም። እዚ ንሃብናዮ 6 ወርሒ ትምህርቲ ኸኣ ብብዝሕ ዝበለ ሰዓታት እዮም ብጻዕቂ ክመሃሩ ጸኒሖም። እግዚኣብሔር ከኣ ናብዚ ስለ ዘብጽሖም ክብሪ ንዕኡ ይኹን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ቀጺልና ናብ ስርዓት ፕሮግራም ክንኣቲ ኢና። ደጊምኩም ጣቕዒት ዕልልታ ንእግዚኣብሔር ይኹን። ሃሌሉያ። ሓራይ ኣብ ዘለናዮ ኮፍ ክንብል ኢና። ቀጥታ ድማ ናብቲ ናይ መመረቕታ ስነ ስርዓት ክንሓልፍ ኢና። ብዝተኻእለ መጠን ምንቅስቓስ ኣይፍቀድን እዩ። ክብሪ ንእግዚኣብሔር ይኹን። ሕራይ ተመረቕቲ በብሓደ ክጽውዓኩም እየ። ናብዚ እንዳመጻኹም ድማ ምስክር ወረቐትኩም ክትቅበሉ ኢኹም። ክብሪ ንእግዚኣብሔር ኣምላኽ ይኹን። ሮቤል ከሰተ፣ ጣቕዒት ዕልልታ ንእግዚኣብሔር። ሃሌሉያ። ሞጎስ ተስፋዝጊ። ጣቕዒት፣ ጣቕዒት ዕልልታ ንእግዚኣብሔር። ፍረወይኒ ገብረ መድህን፣ ፍረወይኒ ገብረ መድህን፣ ጣቕዒት ዕልልታ ንእግዚኣብሔር። ሃሌሉያ። ጣቕዒት፣ ጣቕዒት፣ ጣቕዒት። ዓወት ተስፉ። ዕልልታ፣ ዕልልታ ንእግዚኣብሔር ኣምጽሉ። ሃሌሉያ። ብህይወት ክነብር ህይወት ዝኾንካኒ፣ ብለውሃት ብጸጋ ተጸናንዕካኒ፣ ኣነ ብፍቕርኻ ተማሪኸ ኣለኹ፣ ከምቲ ዝፈትወኒ እፈትወካ ኣለኹ፣ ከምቲ ትፈትወኒ እፈትወካ። ሚልክያስ የማነ። ጣቕዒት ንእግዚኣብሔር ኣምጽሉ። ሃሌሉያ። ህይወት ዝኾንካኒ፣ ብለውሃት ብጸጋ ዘጸናንዕካኒ፣ ኣነ ብፍቕርኻ ተማሪኸ ኣለኹ፣ እፈትወካ ኣለኹ፣ ከምቲ ትፈትወኒ እፈትወካ ኣለኹ፣ እፈትወካ እየ። ሰመረ ቀለታ። ጣቕዒት ንእግዚኣብሔር፣ ዕልልታ ጣቕዒት። ንስኻ፣ ንስኻ ፈቃር ኣምላኽ ኢኻ፣ በይንኻ፣ በይንኻ ምሕረተኛ ኢኻ። ንስኻ፣ ንስኻ ፈቃር ኣምላኽ ኢኻ፣ በይንኻ፣ በይንኻ ምሕረተኛ ኢኻ። የሱስ ጎይታ እዩ። ምናልባት ክትዕጅቡ ዝመጻኹም ተመረቕቲ በዚ ክወርዱ ከለዉ ሓሓንቲ ስእሊ ክትወስዱ ትኽእሉ ኢኹም። ንተመረቕቲ ክትዕጅቡ ዝመጻኹም ተመረቕቲ በዚ ክወርዱ ከለዉ ስእሊ ኣብዚ መጺኹም ክትወስዱ ትኽእሉ ኢኹም። ክቕጽል እየ። ኤልሳ እንድርያስ፣ ኤልሳ እንድርያስ፣ ጣቕዒት ንእግዚኣብሔር፣ ጣቕዒት። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይኑኒ እዩ ዓቕመይ። እዚ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ኮይኑኒ እዩ ዓቕመይ። ንቐጽሪ እናዝሀለ ሰራዊት ዘትሕዝ ንሱ እንድዩ ገይሩኒ ንቕድሚት ከገስግስ ብሓይሊ ከገስግስ። ሳሌም መሓረና። ሳሌም መሓረና። ጣቕዒት፣ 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 ጣቕዒት። እብል ኣለኹ፣ ረድኤተዩ እግዚኣብሔር እብል ኣለኹ፣ ኤበኔዘር እግዚኣብሔር እብል ኣለኹ፣ ረድኤተዩ እግዚኣብሔር። መዓስ ብሓይሊ፣ መዓስ ብኽእለት፣ ተሰጊሩ እቲ ኸቢድ ኩነታት፣ ቅድመይ እናወጸ ኣኽራን ይምድምዳ፣ ሜዳ ይገብሮ መታን ክሓልፍ። ኢየሩሳሌም ዮሃንስ። ሓይሊ መዓስ ብኽእለት ጣቕዒት፣ ጣቕዒት፣ ጣቕዒት። ተሰጊሩ እቲ ኸቢድ ኩነታት፣ ቅድመይ እናወጸ ኣኽራን ይምድምዳ፣ ሜዳ ይገብሮ መታን ክሓልፍ። ኣሳጊሩኒ፣ ኣሳጊሩኒ፣ ኤበኔዘር ኣብዚ ኣብጺሑኒ፣ ረዲኡኒ፣ ተሰኪሙኒ። ሰናይት ኣርኣያ። ስሙ ይኽበር። ሰናይት ኣርኣያ። ጣቕዒት እስኪ፣ ጣቕዒት፣ ጣቕዒት። ኣለኹ። ኤበኔዘር እግዚኣብሔር እብል ኣለኹ፣ ረድኤተዩ እግዚኣብሔር እብል ኣለኹ። ኤበኔዘር እግዚኣብሔር እብል ኣለኹ፣ ረድኤተዩ እግዚኣብሔር። መዓስ ብሓይሊ፣ መዓስ ብኽእለት፣ ተሰጊሩ እቲ ኸቢድ ኩነታት፣ ቅድመይ እናወጸ ኣኽራን ይምድምዳ፣ ሜዳ ይገብሮ መታን ክሓልፍ ኣነ። ጸጋ ዕቕቡ፣ ጸጋ ዕቕቡ። ዕልልታ፣ ዕልልታ፣ ጣቕዒት። ሞኝነት ሆነ ኣይደለም ፍቅሩ ቀምሻየ ናሲለን ተከተልኩ ተባርካለ። ሚካኤለ እስጢፋኖስ፣ ሚካኤለ እስጢፋኖስ። እስኪ ዕልልታ፣ ዕልልታ፣ ጣቕዒት ኣምጹ። ሃሌሉያ። ከነየ ሆነ፣ ከነየ ሆነ ምን አለ ጌታ፣ ከነየ ሆነ ምን አለ፣ ሁሉ ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው ጌታ ኢየሱሴ፣ ሁሉ ባንተ ነው የሆነው። ይገርማል ያንተ ስራ። ሲልቫና አብርሃም። ጣቕዒት፣ ጣቕዒት፣ ዕልልታ፣ ዕልልታ፣ ዕልልታ። ያንተ ስራ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ ይገርማል ካንተ ጋራ። ይገርማል ያንተ ስራ፣ ይገርማል ያንተ ፍቅር፣ ይገርማል ያንተ ስራ፣ አኑሮኛል ካንተ ጋራ፣ አኑሮኛል ካንተ ጋራ፣ አኑሮኛል፣ አኑሮኛል ካንተ ዲያና ግርማይ። ጣቕዒት፣ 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 ዕልልታ፣ ጣቕዒት። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ኣበባ ዓንደ። ንሱ እዩ ጣቕዒት፣ ጣቕዒት ንእግዚኣብሔር። ዕልልታ፣ ዕልልታ። እግዚኣብሔር ዝበሎ ንሱ እዩ ዝኸውን። ኣምላኸይ ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ንሓሶት ሰይጣን ከይሰምዖ እዝነይ ሓቲመ ዝበሎ ከም ዝገብሮ ኣምላኸይ ይኣምኖ እየ። ንሓሶት ሰይጣን ከይሰምዖ ሱዛዮ ጸጋይ። ሓቲመ። ጣቕዒት፣ ጣቕዒት ንእግዚኣብሔር ዕልልታ። ኣምላኸይ ይኣምኖ እየ። ኣምላኸይ ከይሕሱ ከም ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን፣ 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 ኣይኮነን። ኣምላኸይ ከምቲ ዝበሎ እምበር ኣጋጣሚ ኣይነበረን። ኣምላኸይ ቤቲኤል ጸሃየ። ዛረቦ ቤቲኤል ጸሃየ። ኣጋጣሚ። እስኪ ዕልልታ፣ ዕልልታ፣ ጣቕዒት፣ ጣቕዒት። ብጣቕዒት ዓጅቦም፣ ብዕልልታ ዓጅቦም ተመረቕቲ። ጣቕዒት ዕልልታ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል ነገር ኩሉ። ቤተልሔም ተኽለዝጊ። ራህዋ መልኣከ፣ ራህዋ መልኣከ። እስኪ ዕልልታ፣ ዕልልታ፣ ዕልልታ ጣቕዒት። ንተምሃሮ ብጣቕዒት ጌርኩም ዓጅብዎም። ሃዳናይ ናይ ፍቕሪ ወርዊርካ ዘይትስሕብ ምሕረት እዩ ቋንቋኻ። ብሰላም ትመጽእ እሙር ዝነበርኩ ባኻ ዘኪረ ካብቲ ሩባ ማይ ህይወት ሰትየ ሱር ሰዲደ ሰብ ዝገበረኒ ፍቕርኻ። ሩታ ተስፋይ፣ ሩታ ተስፋይ። እስኪ ጣቕዒት፣ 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 ዕልልታ። ካብታ ፍቕሩ ካብ የሱሰይ የለን ዝፈለኒ፣ ንዘለኣለም ረኺበዮ ነኹ ጥዒሙኒ። ካብታ ፍቕሩ ካብ የሱሰይ የለን ዝፈለኒ፣ ካብታ ፍቕሩ ንዘለኣለም ነኹ ጥዒሙኒ። ዓርኪ ልበይ ውዳሴ ሰለሙን፣ ውዳሴ ሰለሙን። ዓርኪ ልበይ ኢኻ የሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ ኢኻ የሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ ኢኻ የሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ፣ ዓርኪ ልበይ፣ ዓርኪ ልበይ ኢየሱሰይ፣ ዓርኪ ልበይ፣ ዓርኪ ልበይ፣ ዓርኪ ልበይ ኢየሱሰይ። ዳናይት መድሃኔ፣ ዳናይት መድሃኔ። እስኪ ጣቕዒት፣ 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 ጣቕዒት። ኣኽቢርካኒ እንዲኻ ኣምላኸይ፣ ኣኽቢርካኒ እንዲኻ ኢየሱሰይ፣ ኣኽቢርካኒ እንዲኻ ኣምላኸይ፣ ኣኽቢርካኒ እንዲኻ ኢየሱሰይ። ምሕረትካ ይውዳእን እዩ፣ ምሕረትካ። ስምኦን ገብረ ገርግሽ፣ ስምኦን ገብረ ገርግሽ፣ ጣቕዒት፣ ጣቕዒት፣ ጣቕዒት። ጸጋኻ ይውዳእን እዩ፣ ጸጋኻ፣ ጸጋኻ ይውዳእን እዩ፣ ጸጋኻ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትዘብኽ ኣላ። ሳምራዊት ዓብደልቃድር፣ ዕልልታ፣ ጣቕዒት፣ ጣቕዒት። ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ይውዳእን እዩ፣ ምሕረትካ፣ ጸጋኻ ይውዳእን እዩ፣ ጸጋኻ፣ ሓልዮትካ ይውዳእን እዩ፣ ሓልዮትካ፣ ሓልዮትካ ይውዳእን እዩ፣ ሓልዮትካ። ሰናይት ሓድጉ። እስኪ ጣቕዒት፣ ጣቕዒት፣ ጣቕዒት። ንተምሃሮ ብጣቕዒት ዓጅብዎም። የሚኖር የከበረ ከኔ ጋር ያለ ከሁሉም ይበልጣል ምስጋና ብዙ ብዙ እግዚአብሔር አለ፣ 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 ከኔ ጋር አለ፣ ኢየሱስ አለ። እግዚአብሔር አለ፣ አለ፣ አለ። ጆን ፍስሐጼን፣ ጆን ፍስሐጼን። እስኪ ጣቕዒት፣ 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 ጣቕዒት ንተምሃሮ። ሓለፋ ኩሉ ትተግሃሉ ንቓልካ፣ ትተግሃሉ ንቓልካ፣ ከም ዝፍጸም እትገብሮ፣ እትገብሮ ኣምላኽ ኢኻ። ሓለፋ ኩሉ ትተግሃሉ ንቓልካ፣ ትተግሃሉ ንቓልካ፣ ከም ዝፍጸም እትገብሮ፣ እትገብሮ ኣምላኽ ኢኻ። ሓለፋ ኩሉ ትተግሃሉ ንቓልካ፣ ትተግሃሉ ንቓልካ፣ ከም ዝፍጸም መኽሰብ ፍስሐጼን፣ መኽሰብ ፍስሐጼን። ዕልልታ፣ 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 ዕልልታ። ብጣቕዒት ዓጅቦም፣ ዕልልታ። ክውድሰካ ወኣምላኽ ነቢርካዮ ኢኻ ንታሪኻ፣ ክውስውሰልካ ሽሕ ናይ ምስጋና፣ ኣብ ዙፋንካ ይዕረግ እንደገና፣ ኣብ ዙፋንካ ይዕረግ እንደገና። ክውድሰካ ወኣምላኽ ለዊጥካዮ ኢኻ ንታሪኻ። ዳናይት ተስፋ ሚካኤል። ዕልልታ፣ ጣቕዒት፣ ጣቕዒት። እንደገና ንኣምላኽ ነቲ ሓይልና ዕልል በልሉ፣ ኢድኩም ኣልዕሉ ብኸበሮ በገና ምስ መዘምራን ቃንይሉ። ንኣምላኽ ነቲ ሓይልና ዕልል በልሉ፣ ኢድኩም ኣልዕሉ ብኸበሮ ጥዑም በገና ምስ ኢየሱስ፣ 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 ኢየሱስ። ሳሮን ኣኽሊሉ። ኢየሱስ፣ እስኪ ጣቕዒት፣ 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 ዕልልታ። ጣቕዒት፣ ጣቕዒት፣ ጣቕዒት። ኢየሱስ፣ ኢየሱስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ኢየሱስ፣ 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 ኢየሱስ። ኤደን ሃብታይ። ጣቕዒት፣ ጣቕዒት፣ ዕልልታ፣ ጣቕዒት፣ ጣቕዒት። በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ። ዮሴፍ ማእከለ፣ ዮሴፍ ማእከለ። ዕልልታ፣ ዕልልታ ንእግዚኣብሔር። ጣቕዒት፣ ጣቕዒት። ኣብ ንእስነተይ፣ ኣብ ጉብዝናይ፣ ኣብ እርጋነይ ብዘሎ ዘበነይ፣ ንዕኡ ዝኾንኩ ሰውን ንዓይ፣ ወናኒ ስጋይ ነፍሰይ መንፈሰይ፣ ዝዓደገኒ ብደም ረሃጹ፣ ዝገበረኒ ካህን መንግስቱ፣ እነብረሉ ንዕኡ ንበይኑ፣ ህይወት ዝኽሪ ውዳሴኡ፣ ዝዓደገኒ ክብሪ ብናጹ። እነብረሉ ንዕኡ ንበይኑ፣ እነብረሉ ንበይኑ። ክብረኣብ ግርማይ። ጣቕዒት፣ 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 ዕልልታ። እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር፣ ክዋግኣለይ ዝተባህለ፣ ንዓይ ሓራ ክገብር፣ ንዓይ ሓራ ክገብር፣ የሱስ እዩ፣ የሱስ እዩ እቲ ሰባሪ ሓጢኣት ዓለም፣ መርገም ዓለም ዝጾር ኣብ መስቀል፣ የሱስ እዩ፣ የሱስ እዩ እቲ ሰባሪ ሓጢኣት ዓለም፣ መርገም ዓለም ዝጾር ኣብ መስቀል፣ ከቢድ ኣርዑት ዝተወሰደሉ ብናይ ፍቕሪ ሉቻ ዘርእሰናይ። እስኪ ጣቕዒት ኣምጽሉ ንእግዚኣብሔር፣ ጣቕዒት፣ ጣቕዒት፣ ጣቕዒት። ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ። ሃሌ፣ ሃሌ፣ ሃሌሉያ። ሃሌሉያ። ሃሌ፣ ሃሌ፣ ሃሌሉያ። ሃሌሉያ። ሓሬና ሚካኤል። እስኪ ጣቕዒት፣ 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 ጣቕዒት። ብቋንቋታት ሰብ መላእኽቲ ክዛረብ እንተዝኽእል፣ ተዝህልወኒ ዓቢ እምነት ኣኽራናት ከስትኽእል፣ ፍቕሪ ግን ካብዚ ኣሌክሳንደር ኣርኣያ። እስኪ ጣቕዒት፣ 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 ጣቕዒት። ፍቕሪ እዩ እግዚኣብሔር፣ ፍቕሪ ኣብ ኩሉ ነገር፣ ፍቕሪ እዩ እግዚኣብሔር፣ ፍቕሪ ኣብ ኩሉ ነገር፣ ካብ እምነት ካብ ተስፋ ኣዝያ ዝዓበየት መደምደምታ ትእዛዝ። ሄርሜላ ዮሃንስ፣ ሄርሜላ ዮሃንስ። እስኪ ጣቕዒት፣ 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 ጣቕዒት። ንፋቐር ኣሕዋተይ፣ ንፋቐር ኣሕዋተይ፣ ፍቕሪ እያ ትርጉም ክርስትና፣ ጎይታ የሱስ ዝመሃረና። ፍቕሪ እያ ትርጉም ክርስትና፣ ኣቦና ዝመሃረና። ንፋቐር ኣሕዋተይ፣ ንፋቐር ኣሕዋተይ፣ ፍቕሪ እያ ክርስትና፣ ጎይታ የሱስ ዝመሃረና። ፍቕሪ እያ ትርጉም ክርስትና፣ ኣቦና ዝመሃረና። ጉያ ጉያ ናበዩ እዚ ኩሉ ጉያ ጉያ፣ ጉያ ጉያ ናበዩ እዚ ኩሉ ጉያ ጉያ። ሱዚ ተስፋዝጊ፣ ሱዚ ተስፋዝጊ። እስኪ ጣቕዒት፣ ጣቕዒት፣ ጣቕዒት። ዝኸበረት ርስትና ፍቕሪ እኮያ፣ ንፍቕሪ ሓዲግናያስ ናበዩ? ካብ ፍቕሪ ክብርኻ ስውኦ ክትከብረኒ። ሸዊት ኢሳቕ፣ ሸዊት ኢሳቕ። ጣቕዒት፣ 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 ጣቕዒት። ንስመይ እንደገና እወ፣ እወ። ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ። ኦ፣ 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 ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ኦ፣ ሃሌሉያ። ሳራ ጸጋይ፣ ሳራ ጸጋይ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ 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 ኦ፣ ሃሌሉያ። ሃሌሉያ፣ ኦ፣ ክብሪ ንስምካ። ሃሌሉያ፣ ኦ፣ ክብሪ ንስምካ። ሃሌሉያ። ሳሙኤል ገብረመድህን፣ ሳሙኤል ገብረመድህን። ዕልልታ፣ ዕልልታ ንእግዚኣብሔር፣ ዕልልታ። ጣቕዒት፣ ጣቕዒት። ፍረወይኒ ተኽለ፣ ፍረወይኒ ተኽለ። ጣቕዒት፣ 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 ዕልልታ። ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ፣ ኣባይ ኣሎ ጠበቓይ፣ ኣባይ ኣሎ መድሕነይ፣ ኣባይ ኣሎ ኣምላኸይ፣ ኣባይ ኣሎ የሱሰይ። ማርታ ፀሃየ፣ ማርታ ፀሃየ። ኣስመሮም ገብረቃል፣ ኣስመሮም ገብረቃል። ጣቕዒት፣ ጣቕዒት። ስምካ ይኽበር፣ ስምካ ይኽበር፣ ኣሜን፣ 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 ስምካ ይኽበር። መድሃኔ ለምለም፣ መድሃኔ ለምለም። ኣብቲ ምዱብ ግዜ ንስኻ መልሲ ሕቶይ ኢኻ። ኣብቲ ውዱእ ሰዓት ናትካ ወራሲ ንብዓተይ ኢኻ። ሃሌሉያ። ኢየሱስ ጎይታ እዩ። እስኪ ጣቕዒት ዕልልታ ንእግዚኣብሔር። ኣገልገልቲ ናብ ቦታኹም ክትኣትዉ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኢየሱስ ጎይታ እዩ። ሽም ኣምላኽና ብሩኽ ይኹን። ስም እግዚኣብሔር ብሩኽ ይኹን። እስኪ ዝተሓጎሰ ተሎ ንኣምላኽ ክብሪ ይህብ። ሃሌሉያ። ኣምላኽና ሰናይ። ኣሜን ዶ? እዚ ክግበር ዝጸንሐ ስርዓት ናይ ምድራዊ ስርዓት ኣይኮነን። ኣሜን። ከምቲ ዓለም ወይ ምድሪ ትገብሮ ስርዓት ኣይኮነን። እዚ ክግበር ዝጸንሐ ሰማያዊ ስርዓት እዩ። ኣሜን ዶ? ልክዕ ከምቲ ዓለም ናታ ሰራዊት ዘለዋ፣ ሰማይ ከኣ ናቱ ሰራዊት እዩ ዝልእኽ ዘሎ። ኣሜን ዶ? እስኪ ንኣምላኽ ክብሪ ሃብዎ። ሃሌሉያ። ስለ እግዚኣብሔር ዝገብሮ ዘሎ ምሕረቱ። ምኽንያቱ ኣብ ምድሪ ማሕበር ጥራይ እያ ደገ ሰማይ፣ ካልእ ደገ ሰማይ የለን። ኣሜን ዶ? ስለዚ እዚ ቦታ ደገ ሰማይ እንድሕር ኮይኑ ናይ ግድን እዩ ሰማይ ክሓብሮ ኣብዚ ቦታ። ብርግጽ ኣነ ይፈልጥ እየ ኣብዚ ቦታ እግዚኣብሔር ከም ዘሎ። ኣሜን ዶ? ነዞም ተመረቕቲ መንፈስ ኣምላኽ ሰሚርዎም ከም ዘሎ ይኣምን እየ። ኣሜን ዶ? እስኪ ዝኣምን እንተሎ ንኣምላኽ ናይ መወዳእታ ክብሪ ሃብዎ። ሃሌሉያ። ምናልባት ሃዋርያ ብሕጽር ዝበለ ገሊጽዎ ነይሩ ብዛዕባ እዚ ኮለጅ ገለ መብርሂ ክህብ እየ። እዚ ትርእይዎ ዘለኹም በጺሕናዮ ዘለና ሳልሳይ እብረ እዩ ማለት እዩ። ቀዳማይን ካልኣይን እብረ ብዝሓለፈ ዓመታት ኣመሪቕና ኣለና። እዚ ድማ ሳልሳይ እብረ እዩ። ምናልባት ክትመሃሩ ድሌት ዘለኩም፣ ኣብዚ ኮለጅ እዚ ክትመሃሩ ልብኹም ዝዓረፈልኩም፣ ንራብዓይ ዙር ክቕጽል ስለ ዝኾነ፣ ስለዚ ኣብ ኣገልጋሊ ጳውሎስን ኣብ ኣገልጋሊ ፊሊሞንን ፕሮግራም ምስ ወደአ ክትምዝገቡ ትኽእሉ ኢኹም። ምናልባት ናይቲ ትምህርቲ ቀንዲ ነገሩ ኣብ ህይወትን ኣብ ኣገልግሎትን ዘተኮረ ትምህርቲ እዩ። እቲ ቀዳማይ ከባቢ 10 ኮርስ ዝኸውን ንብቑዕ ህይወት ክርስቶስ ዘዳሉ ኮይኑ፣ እቲ ካልኣይ ድማ ንከባቢ ሸሞንተ ኮርስ ዘጠቓልል ኮይኑ፣ ኣብ መሪሕነትን ሚኒስትርን ኣብ ኣፈጻጽማ መንግስቲ ኣምላኽ ኣብዚ ምድሪ ንኽግለጽ የሰልጥን። ስለዚ ቀንዲ ዕላማ ናይዚ ትምህርቲ ደቅኺ ካብ እግዚኣብሔር ዝተማሃሩ እዮም ክኸውን ዝብል መሪሕ ጥቕሲ ሒዙ ዝዓይ ዘሎ እዩ። እንታይ ማለት እዩ? ነፍሲ ወከፍ ውሉድ ኣምላኽ፣ ነፍሲ ወከፍ ካብ እግዚኣብሔር ዝተወልደ ብገዛእ ርእሱ ካብ ኣምላኽ ክመሃርን ብገዛእ ርእሱ ብውልቁ ምስ እግዚኣብሔር ክመላለስን ብመንፈስ ቅዱስ ተደጊፉ ዘሰልጥን ኮለጅ እዩ። ስለዚ ነዚ ካብ ካልእ ፍልይ ዝገብሮ ማለት እዩ። ብርግጽ ኣብዚ ቦታ ተማሂሩ ዝወጸ፣ ካብዚ ምስ ወጸ ትምህርቲ ተወዲኡ ማለት ኣይኮነን። ናይዚ ኮለጅ ሓይልን ብቕዓትን ተማሃሮ ኣብዚ ምስ ተማህሩ፣ ብድሕሪኡ ድማ ባዕሎም ካብ መንፈስ ኣምላኽ ክመሃሩ ዓቕምን ድጋፍን መምርሕን ዝህብ ኮለጅ እዩ ማለት እዩ። ስለዚ ከመይ ነይሩ እቲ ትምህርቲ? ናይዞም ኣብዞም ቅድሜኹም ዘለዉ ምስክርን ናይቶም ቀዳማይን ካልኣይን ዝተማሃሩ ናይ ኮሌጅ ተማሃሮ ምስክር እዩ ማለት እዩ። ስለዚ ኣዝዩ መሪሕነት መንፈስ ቅዱስን ህላውነት መንፈስ ቅዱስን ዝነበሮ ትምህርቲ፣ እንደገና ድማ ጽሩይ ቃል ትምህርቲ ስለ ዝነበረ፣ ስለዚ በዚ ነገር እዚ ክንመሃር ንደሊ ኢና ትብሉ፣ ከምቲ ዝሓበርክዎ ኣብ ኣገልጋሊ ጳውሎስን ኣገልጋሊ ፊሊሞንን ኣብ ደገ ደሓር ክትምዝገቡ ትኽእሉ ኢኹም፣ ንራብዓይ ዙር ማለት እዩ። ናይ መወዳእታ ክብሪ ንእግዚኣብሔር ኣምጽሉ። ሃሌሉያ። ብምቕጻል ተማሃሮ ሮቤል ከሰተ ቃል ወኪል ተማሃሮ ንተማሃሮ ወኪሉ ቃል ከስምዓና እዩ። ኩላትና ብጣቕዒት ንቀበሎ። ደርሰና እዩ። እግዚኣብሔር ፍቕሪ እዩ። የሱስ ክርስቶስ ፍቕሪ እዩ። ቃል ወኪል ተምሃሮ ሳልሳይ ዙር ኮሌጅ ህይወት ክርስቶስ ቤተ ክርስቲያን። ሰላም ኣምላኽ ንዓኹም ይኹን። ከምቲ ቃል ኣምላኽ ዝብሎ፣ "ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ" ዝብለና፣ ናብዚ መዓልቲ ሓጎስ እንኳዕ ብሰላም ኣብጽሓና ይብል። ቀጺለ ናብዚ መዓልቲ እዚ ዕዱማት ኮንኩም ኣብ ማእከልና ዘለኹም ኣገልገልቲ፣ ከምኡውን ማሕበር ኣምላኽ እንኳዕ ብሰላም መጻእኩም እናበልኩ፣ ብስም ኩሎም ተመረቕቲ ሳልሳይ ዙር ካብቲ ልዑል ደጊመ ሰላምታ የቕርብ። ልዕሊ ዝኾነ ነገር ግን ኣቐዲመ እቲ ጀሚሩ ዘፈጸመና እግዚኣብሔር ስብሓት ይኹኖ ይብል። ከምኡውን ነቲ ንኣምላኽ ተኣዚዙ ደኺመ ከይበለ ብብዙሕ ኣዋርሕ ክቡር ዝኾነ ፍልጠት ሓይሊ ኣምላኽ ከማቕለና ዝተገሀ መራሒ ቤተ ክርስቲያን ሃዋርያ ዘወንጌል ደስ እንዳበለኒ ብስም ኩሎም ተመረቕቲ ሳልሳይ ዙር ክቡር ምስጋና የቕርብ። ኣብ ዝነበረ ስልጠና ኣብ ክልተ ዕማም ዘተኮረ ትምህርቲ ነይሩ። እቲ ቀዳማይ ፍጹም ህይወት ዘዳሉ ትምህርቲ፣ እቲ ካልኣይ ከኣ ንኣገልግሎት ዘዳሉ ትምህርቲ፣ ከምኡውን ክሳብ 20 ዝበጽሕ ኮርሳት ክንወስድ ጸኒሕና። ንህይወት ከዕሪ ዝኽእል ብመሪሕነት መንፈስ ቅዱስ ዝተማእከለ ንዘመኑ ዝምጥን ትምህርቲ ከም ዝወሰድና ክንሕብር ንፈቱ። ኣብ መወዳእታ ከምቲ ቃል ኣምላኽ ዝብለና ኣብ ወንጌል ዮሃንስ 4:34 እንረኽቦ ቃል፣ "ብልዐይሲ ፍቓድ እቲ ዝለኣኸኒ ዕዩኡ እውን ከምኡ ፍጽም እዩ" ከም ዝብለና፣ ኣባና ተምሃሮ ሳልሳይ ዙር ተመረቕቲ ዲፕሎማ ከምቲ ቃል ኣምላኽ ስለ ዝተፈጸመ፣ ብረድኤት ኣምላኽ እውን ስለ ዝኾነልና ናብ ኣምላኽ ምስጋና የቕርብ። ነዚ ዕዮ እዚ ክኸውን ክኸውን ምስ ኣምላኽ ኮይኖም ዝዓዩ ኣገልገልቲ ህይወት ክርስቶስ ቤተ ክርስቲያን ኩልኹም፣ ከምኡ እውን መንፈሳዊ ኣቦና መስራትን በዓል ራእይን ሃዋርያ ዘወንጌል ኣምላኽ ምሳኻ ይኹን እንዳበልኩ፣ ኣብ መወዳእታ በቲ በይኑ በዓል ጥበብ ዝኾነ ኣምላኽ ብየሱስ ክርስቶስ ንዘለኣለም ክብሪ ይኹኖ። ኣሜን። ክብሪ ኣምጽኡሉ ንእግዚኣብሔር። የሱስ ጎይታ እዩ። ኣሜን ዶ? ክብሪ ንእግዚኣብሔር ኣምላኽ ይኹን። እስኪ ጣቕዒት ንኣምላኽ። ሃሌሉያ። ምናልባት ከይገለጽክዎ ዝወረድኩ ናይ ትምህርቲ ግዜ፣ እቲ ምዱብ ግዜ ን6 ወርሒ እዩ። ግናኸ ብጣዕሚ ኣብ ሰዓታት ብምትኳር ናብ ከባቢ 4 ወርሒ ከም ዝወርድ ጌርናዮ። ምኽንያቱ ተምሃሮ ብጣዕሚ ኣብ ዝሓለፈ ትምህርቲ ኣብ ጽዑቕ ናይ ሰዓታት ናይ ትምህርቲ እዮም ነይሮም። ነቲ ንውሕ ዝበለ ዝነበረ ናይ 6 ወርሒ ዝነበረ ግዜ ሰዓታት ብምውሳኽ እዩ ናብ 4 ወርሒ ከም ዝውዳእ ተገይሩ ማለት እዩ። እስኪ ንእግዚኣብሔር ክብሪ ኣምጽሉ። ሃሌሉያ። ኣብ መወዳእታ ናይ ምብራኽን ናይ ጸሎትን ብሃዋርያ ዘወንጌል ኣሎ። ስለዚ ኩላትና ካብ ዘለናዮ ክንትስእ ኢና። ሃዋርያ ዘወንጌል ናብዚ ክመጽእ እዩ። እቲ ናይ ምብራኽን ናይ ጸሎትን ፕሮግራም ድማ ክካየድ እዩ። ኩላትና ንኽብሪ ኣምላኽ ካብ ዘለናዮ ክንትስእ ኢና። ኣበይ ምሕረት የበዛለይ እነኔ ያለው። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ተምሃሮ ዲፕሎማ ኣብዚ ክትወጹ ኢኹም ኩልኹም። ሃሌሉያ። ካልኦት ድማ ኩላህና ኣዒንትና ጨፊንና ስለዞም ተመራቖን ሳልሳይ ዙር ዲፕሎማ እግዚኣብሔር ኣብ ህይወቶም ብመንፈስ ከስተምህሮም፣ ብመንፈስ ምስኦም ክኸውን ክንጽሊ ኢና። እግዚኣብሔር ይባረኽ። ሪጋ ኮንኩም በዚ ዘለኹም ናብዚ ምጹ ቅልጥፍ ኢልኩም። ጎይታ ይባረኽ። ካልኦት የእዳውና ሓፍ ከነብል ኢና። ሃሌሉያ። ኦ የሱስ ተባረኽ፣ ተባረኽ እግዚኣብሔር። ሎሚ እግዚኣብሔር ብስም የሱስ ክንባርኾም ኢና። እንሆ እታ ኣብ ውሽጦም ፈልፋሊ ዝኾነ ህይወት፣ ፍልጠት፣ ፈልፋሊ ዝኾነ ጥበብ፣ ፈልፋሊ ዝኾነ ምኽሪ ኣብ ውሽጦም ዘቐመጠ እግዚኣብሔር ክብሪ ንዑ ይኹን። ክብሪ ንእግዚኣብሔር ይኹን። ክብሪ ንኣምላኽ ይኹን። ክብሪ ንዑ በይኑ ይኹን። እስኪ ተረዳ እንተሎ ንእግዚኣብሔር ክብሪ ጣቒት ዕልልታ። ሃሌሉያ። ከምቲ ኣብቲ ቃል ዘንበብናዮ፣ ኣነን ኣቦን ሓደ ኢና፣ ንሳቶም ድማ ኣባና ሓደ ክኾኑ ከም ተጻሕፈ፣ እግዚኣብሔር ኣባኻ ስለ ዘለና ነመስግነካ ኣለና። እቲ ኣነ ዝሃብኩኹም ተልእኾ ናብ ኩሉ ጫፍ ምድሪ ኣብጽሑ ከም ተጻሕፈ፣ እግዚኣብሔር ሎሚ ንኹሎም ደቀ መዝሙር ክገብሩ ዘኽእሎም ከኣልነት ኣብኦም ስለ ዘሎ ነመስግነካ ኣለና። ሎሚ ንተምሃሮ ብምልኣት ሓይሊ ይኹን፣ ብምልኣት ሓይሊ ይኹን። ብስም የሱስ ናባኻ ነቕርቦም ኣለና። ቀቅድሞም ክትወጽእ ንባርኾም ኣለና። ብስም የሱስ ክርስቶስ ተባረኹኑ። ሎሚ ሓያል ዝኾነ ሰራዊት ይተንስእ። ኣብ ነፍሲ ወከፎም ጸጋ ይቀመጥ፣ ሓይሊ ይቀመጥ፣ ጥበብ ይቀመጥ፣ ካብ ጎይታ ዝኾነ ከኣልነት ይቀመጥ። ካብ ዘለዎ ንላዕሊ ንቕድሚት ይሰጎሞ። ካብ ዘለዎ ንላዕሊ ሓይሊ ይወስኾ። ካብ ዘለዎ ብቕዓት ይወስኾ። ካብ ዘለዎ ብጥበብ ይመርሑ። ብመንፈስ ኣምላኽ ይመርሑ። ደቅኺ ካብ ኣምላኽ ዝተማህሩ ክኾኑ እዮም ጽሑፍ እዩ። ሎሚ ካብ ኣምላኽ ምምሃር ይኹን። ካብ መንፈስ ኣምላኽ ይመሃሩ። ንብዙሓት ንምድሓን ይኹኑ። ንብዙሓት ንምውራስ ይኹኑ። ከተማታት ይውረሱ። ኣህጉራት ይውረሱ። ዓሌቶም ይውረሱ። ቤተሰቦም ይውረሱ። ብሓይሊ ይገስግሱ። ብጥበብ ይገስግሱ። ብበረኸት ይገስግሱ። መንግስቲ ኣምላኽ ብሓይሊ እዩ ከም ተጻሕፈ። ሓይሊ ይገለጸሎም። ከኣልነት ይገለጸሎም። ፈውሲ ይገለጸሎም። ተኣምራት ይገለጸሎም። እግዚኣብሔር ንብዙሓት ንምድሓን ይኹኑ። እስኪ የዳኩም ሓፍ ኣብላ። ሃሌሉያ። ላፓንዳ ሲካታራ ባሃታ ዚላ ባንዳ ኤላ ባንታ ሲካታላ ባንዳ ራዱና ማሃታ ሲካታላ ባኣቶ ጂላ ባንዳ። ኦ ኢየሱስ። ላካቶ ሲካታላ ባኣታ ዚላ ባንዳ። እግዚኣብሔር ከምዚ ይብለና፣ ሃሌሉያ። ካብዚ ሰዓት ጀሚሩ ደጌታት ክኽፈተልኩም እዩ። ደጌታት ክኽፈተልኩም እዩ። ደጌታት ክኽፈተልኩም እዩ። መሳኹቲ ክኽፈተልኩም እዩ። መርሖታት ክወሃበኩም እዩ። ሎሚ ደጌ ጸላእትኩም ክትወርሱ ኢኹም። እንዳዓበኹም ክትዓብዩ ኢኹም። ካብ ክብሪ ናብ ክብሪ ክትወጹ ኢኹም። ካብ ሓይሊ ናብ ሓይሊ ክትወጹ ኢኹም። ብሓይሊ ክትግለጹ ኢኹም። ኣብ ህይወትኩም ሕማም ኣይርከብን እዩ። ስእነት ኣይርከብን እዩ። ጭንቀት ኣይርከብን እዩ። ካብዚ ሰዓት ብህይወት ክትስዕሩ ኢኹም። ብህይወት ክትገዝኡ ኢኹም። ብህይወት ክትሰፍሑ ኢኹም። ቤትኩም ክሰፍሕ እዩ። ኣገልግሎትኩም ክሰፍሕ እዩ። ካብ ሰዓት እዚ ካብ ክብሪ ናብ ክብሪ ኢኹም። ካብ ሓይሊ ናብ ሓይሊ ኢኹም። ካብ ፈውሲ ናብ ፈውሲ ኢኹም። ካብ ጸጋ ናብ ጸጋ ኢኹም። ካብ እምነት ናብ እምነት ኢኹም። በኢየሱስ፣ በኢየሱስ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ቀቅድመኹም ክወጽእ እዩ። እስኪ ጉባኤ የማንነትኩም ሓፍ ኣብሉ ኣጆኹም። ወለዶና ብናይ እግዚኣብሔር ፍልጠት ክፍልፍል እዩ። ብናይ እግዚኣብሔር ህይወት ክፍልፍል እዩ። ብናይ እግዚኣብሔር ሓይሊ ክፍልፍል እዩ። ብናይ እግዚኣብሔር ከኣልነት ክፍልፍል እዩ። ምድሪ ክሽፍን እዩ። ዞባና ክሽፍን እዩ። ከተማና ክሽፍን እዩ። ሃገርና ክሽፍን እዩ። ዳሰዓረ ክስዕር እዩ። ዳጠሓሰ ክጥሕስ እዩ። ዳወረሰ ክወርስ እዩ። ዳገዝአ ክገዝእ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ንስኻትኩም ሰብ ራእይ ኢኹም፣ ሰብ ዕላማ ኢኹም፣ ሰብ ሓይሊ ኢኹም፣ ሰብ ጥበብ ኢኹም፣ ሰብ ምግላጽ ኢኹም፣ ሰብ ራእይ ኢኹም። ሎሚ ብክርስቶስ ስም ይባርኸኩም ኣለኹ። ብስም የሱስ እባርኸኩም ኣለኹ። ብስም የሱስ እባርኸኩም ኣለኹ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ጎይታ ቀቅድመኹም ክመርሓኩም እዩ። እግዚኣብሔር ክመርሓኩም እዩ። የሱስ ክመርሓኩም እዩ። ገሌኹም ሚኒስትሪ ክትሕዙ ኢኹም። ገሌኹም ንብዙሓት ናብ ጎይታ ክትመርሑ ኢኹም። ገሌኹም ህዝቢ ክትገፉ ኢኹም። ነፍሳት ክትገፉ ኢኹም። ገሌኹም ኣብ ጽፍሕታት ክትኣትዉ ኢኹም። ገሌኹም ቸርችታት ክትመርሑ ኢኹም። ገሌኹም ንብዙሓት ንበረኸት ክትኮኑ ኢኹም። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ብኣኻትኩም፣ ንስኻትኩም ኣፍ ደጌታት ኢኹም። ነቲ ናይ ኣምላኽ ፍልጠት ኣፍ ደጌ ኢኹም። ነቲ ናይ ኣምላኽ ከኣልነት ኣፍ ደጌ ኢኹም። ነቲ ናይ እግዚኣብሔር ከኣልነት ኣፍ ደጌ ኢኹም። ብኣኹም ክብርታት ክውሕዝ እዩ። ህይወት ክውሕዝ እዩ። ሰላም ክውሕዝ እዩ። ፍቕሪ ክውሕዝ እዩ። ንብዙሓት ንምድሓን ክትኮኑ ኢኹም። ዕልልታ ንእግዚኣብሔር ይኹን። ንስኻትኩም እግዚኣብሔር ብማሕተሙ ሓቲሙኩም እዩ። ኣብ ልዕለኹም ድሕሪ ሕጂ ናይ ጸላኢ ምኽሪ ኣይሰርሕን እዩ። ህይወት ጥራይ ይሰርሕ፣ ሓይሊ ጥራይ ይሰርሕ፣ ክብሪ ጥራይ ይሰርሕ። ዕልልታ ንእግዚኣብሔር፣ ዕልልታ፣ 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 ዕልልታ። ጎይታ ይባረኽ። ጉባኤ ተተሓጒስኩም እስከ ዕልልታ ንእግዚኣብሔር እውን። ጣቕዒት፣ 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 ጣቕዒት። ተመረቕቲ ናብ ቦታኦም ክምለሱ እዮም። ሃሌሉያ። ክብሪ እንዳሃብኩም እስከ ጣቕዒት ንጎይታ። ሃሌሉያ። ጣቕዒት ዕልልታ ንእግዚኣብሔር። ካብ ዘለናዮ ሓፍ ክንብል ኢና። ሃሌሉያ። ጎይታ ይባረኽ። የሱስ ጌታ ነው። ኣብ መውዳእና ኢና ኣጆኹም። ጎይታ ረዲእና ኣብ ጽቡቕ ሰዓት ንውዳእ ኣለና። የዳኩም ሓፍ ኣብሉ። ሃሌሉያ። የዒንትኹም ጨፊንኩም ጎይታ በሎ። ሃሌሉያ። ጉባኤ ጎይታ በሎ። ምሳይ ስለ ዘለኻ፣ ብፍልጠትካ፣ ብምርዳእካ፣ ብከኣልነትካ፣ ብጥበብካ በሎ። ኣብ ጸጽባሕ ስለ ትመልኣኒ እመስግነካ ኣለኹ፣ እመስግነካ ኣለኹ። ኣብ ወዲ ስለ ዘለኹ፣ ኣብ ኣቦ እግዚኣብሔር ስለ ዘለኹ፣ ድሕሪ ሕጂ በሎ፣ እንዳወረስኩ እየ ዝወርስ በሎ። ኣብ ናይ ምድሪ ግዜ እዩ በሎ፣ ሰማይ ክግለጽ እዩ በሎ። ኣብ ዝኣተኽዎ በሎ፣ ክብሪ ክግለጽ እዩ በሎ። ከኣልነት ኣምላኽ ክግለጽ እዩ በሎ። እግዚኣብሔር ምሳይ እዩ በሎ። ዝቃወመኒ የለን በሎ። ኣምላኽ ምሳይ እዩ። ዝቃወመኒ የለን በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኣብታ ኣገልጋሊ ሳሙኤል ዝበላ ክውስኽ እየ። ተምሃሮ ኣብ ዝተፈላለየ ግዜ ብደቀ መዝሙር፣ ብትምህርቲ ድሕነት፣ ብኻልእ ሓጋዚ ትምህርትታት ክመሃሩ ዝጸንሑ እዮም። እዚ ናይ ዲፕሎማ ስርዓት እንታይ ነቲ እኩብ ፍልጠት ሒዞሞ ዝመጹ ብሓድሽ መድረኽ ብላዕሊ ናይ እግዚኣብሔር ብዝወረደ ብመንፈስን ብሓይልን ተቐቢሎም ንልዕሊ ዝበለ ኣገልግሎት ህይወቶም ድማ ብምልኣት ንኽልወጥ ዝሕግዝ ትምህርቲ እዩ ማለት እዩ። ስለዚ ኣብ ዝተፈላለየ ማሕበራት ዘለኹም ነዚ ናይ 6 ወርሒ ትምህርቲ ንኽትወስዱ ብደረጃ ኣብ 2 ዓመት ንላዕሊ ኣብ ወደ መዝሙር ሓሊፍኩም ዝጸናሕኩም ክትምዝገቡ ትኽእሉ ኢኹም። ንዝኾነ ሕጂ ዝመጽእ ኣማኒ ዘይኮነ፣ ካብ 2 ዓመት ኣብ ጎይታ ዝጸንሐ፣ ትምህርትታት እውን ኣቐዲሙ ቅድሚኡ ወሲዱ ንዝጸንሐ ኢና ንቕበል ማለት እዩ። ካብ 2 ዓመት ኣብ ጎይታ ወደ መዝሙር ብውሕዱ ወዲኡ ኣብ ጽቡቕ ናይቲ ማሕበር ምስክርነት ክጸንሕ ኣለዎ። እግዚኣብሔር ይባረኽ። ስለዚ ኣብ ኣገልገልቲ መጺኡ ክመሃር ይኽእል እዩ፣ ኣምን ክምዝገብ ይኽእል እዩ። ጎይታ ድማ ሰናይ ክገብር እዩ። ስለዚ ንፍልጠት ናይ እግዚኣብሔር ብጉያ ክትመጹ ኣለኩም፣ ክትመሃሩ ኣለኩም። እዚ ናይ ዘለኣለም ህይወት ናይ እግዚኣብሔር መንግስቲ ንምስፋሕ ተተሓሒዝና ንጓዓዞ ኣገልግሎት ስለ ዝኾነ፣ ኣብ ክብሪ ዘለዎ፣ ሓይሊ ዘለዎ፣ መንፈስ ዘለዎ፣ እሳት ዘለዎ ፍጹም ክትኣትዉ ኣለኩም። እግዚኣብሔር ይባረኽ። እስኪ ነጣኹም ዘሎ ካብ ሰዓት ጀሚርና በሎ። መንግስቲ ኣምላኽ በሎ፣ ብሓይሊ በሎ፣ ክትግስግስ እያ በሎ፣ ብሓይሊ ክትግስግስ እያ በሎ። ኣብ ማእኸልና በሎ፣ ዘይተማህረ በሎ፣ ኣይክህልወናን እዩ በሎ። ቃል ኣምላኽ እንታይ እዩ? ደቅኺ ካብ ኣምላኽ ምሁራን ክኾኑ እዮም ከማን እያ ትብል፣ ብኻልእ ትርጉም ማለት እዩ። ደቅኺስ ካበይ? ካብ ኣምላኽ ምሁራን ክኾኑ እዮም። እስኪ ካብ ኣምላኽ ምሁር ክኸውን እየ በሎ እስኪ። ካብ መንፈስ ኣምላኽ ምሁር ክኸውን እየ በሎ። ካብ ጎይታ ምሁር ክኸውን እየ በሎ። ካብ እግዚኣብሔር ምሁር ክኸውን እየ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። እግዚኣብሔር ይባረኽ። ናይ መጨረሻ ብመዝሙር ክንሽብሽብ ኢና። እስኪ ተዳለወ ተልዩ ዕልልታ ንእግዚኣብሔር ይኹን። ሃሌሉያ። እስከ ደጊምና ነኽብሮ ንእግዚኣብሔር። እዛ መዓልቲ እዚኣ ካብኡ ስለ ዝኾነ ተመስገን። እዛ መዓልቲ እዚኣ ካብኡ ስለ ዝኾነ ደጊምኩም ንእግዚኣብሔር ክብሪ ሃብዎ። ሃሌሉያ። ንቕድሚት እትው እትው እንዳበልና ንእግዚኣብሔር ከነምልኾ ኢና። ንኣምላኽ ናብ ቅድሚት ቀሪብና ከነምልኾ ኢና። ንእግዚኣብሔር ቀስቃሲ ኣየድልየካን እዩ ንኸተምልኾ። ንቕድሚት ቀሪብካ ክተምልኾ ኢኻ ንኣምላኽ። ብርድኢት ከነምልኾ ኢና። ሃሌሉያ። ሃሌሉያ። ክብብ፣ ክብብ። ሃሌሉያ። ክብ ስርሑ፣ ከም ክብ ዓይነት ነገር ስርሑ። ሃሌሉያ። ሃሌሉያ። ኢየሱስ። መንግስቲ ኢየሱስ እናሰዓረት ትኸይድ ኣላ እናሰሰነት፣ ተመራሚሮም ኣይረኽብዋን እዮም፣ ብስጋን ደምን ኣይትብጻሕን። መንግስቲ ኢየሱስ እናሰሰነ ተመራሚሮም ኣይበጽሕዋን እዮም ብስጋን ደምን ኣይትብጻሕን። ሽብሸባ ዘለዎ ሽብሸባ፣ ሽብሸባ፣ ሽብሸባ። እሰይ፣ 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 እሰይ። ኣምላኽ ኣሎ፣ ኣሎ ዙፋኑ። ኣምላኽ ኣሎ፣ ኣሎ ዙፋኑ። ግርማዊ ኣሎ፣ ኣሎ ዙፋኑ። ግርማዊ ኣሎ፣ ኣሎ ዙፋኑ። ኣምላኽ ኣሎ፣ ኣሎ ዙፋኑ። ኣምላኽ ኣሎ፣ ኣሎ ዙፋኑ። የሱስ ኣሎ፣ ኣሎ ዙፋኑ። የሱስ ኣሎ፣ ኣሎ ዙፋኑ። ንጉስና የሱስ መሪሕ ሰልፍና፣ ካብ ኮነ ንሱ ዝዋጋኣልና፣ ዓወት ናይ ግድን ሰዓርቲ ኢና፣ ሰዓርቲ ኢና፣ ሰዓርቲ ኢና። ጸላኢ በቃ ትንፋስ ይሕጸሮ፣ ሕልምና ኣይሞተን፣ ኣይሞተን ኣሎ። ራእይ ዝሃበ ኣብ ዙፋን ኣሎ፣ ኣብ ዙፋን ኣሎ። ኣምላኽ ኣሎ፣ ኣሎ ዙፋኑ። ኣምላኽ ኣሎ፣ ኣሎ ዙፋኑ። የሱስ ኣሎ፣ ኣሎ ዙፋኑ። የሱስ ኣሎ፣ ኣሎ ዙፋኑ። ንጉስና የሱስ መራሒ ሰልፍና፣ ካብ ኮነ ንሱ ዝዋጋኣልና፣ ዓወት ናይ ግድን ሰዓርቲ ኢና፣ ሰዓርቲ ኢና፣ ሰዓርቲ ኢና። ጸላኢ በቃ ትንፋስ ይሕጸሮ፣ ሕልምና ኣይሞተን። ራእይ ዝሃበ ኣብ ዙፋን ኣሎ፣ ኣብ ዙፋን ኣሎ፣ ኣብ ዙፋን ኣሎ። መንግስቲ የሱስ እናሰዓረ ዝኸይድ ኣሎ፣ እናሰሰነ ተመራሚሮም ኣይረኽብዋን እዮም። ብስጋን ደምን ኣይትብጻሕን። ከልካሊ ዘይብሉ ዘይዕገት ሰላም ተንሲኡ፣ ስራሓታትን ከፍርስ ስኒቱ ጨቢሩ፣ ምልካይ ይበልዎ ጠፊእካ ንሰይጣን ዘመን መጺኡ። ብቕብኣት ብሓይሊ እንግለጸሉ ኣኺሉ ዘመን መጺኡ። ከልካሊ ዘይብሉ ዘይዕገት ሰላም ተንሲኡ፣ ስራሕ ኣጋንንቲ ከፍርስ ስኒቱ ጨቢሩ፣ ምልካይ ይበልዎ ጠፊእካ ንሰይጣን ዘመን መጺኡ። ብቕብኣት ብሓይሊ እትግለጸሉ ኣኺሉ ዘመን መጺኡ። ኣኺሉ መንግስቲ የሱስ እናሰዓረ ዝኸይድ ኣሎ፣ እናሰሰነ ተመራሚሮም ኣይረኽብዋን እዮም። ብስጋን ደምን ኣይትብጻሕን። ይኸው እልልታይ፣ ይኸው እልልታ፣ ይኸው እልልታ፣ ይኸው እልልታ፣ ይኸው እልልታ፣ ይኸው እልልታ። የፈታኝ ነገር ቀሰቀሰኝና ቀንበርሽ ተሰብሯል በይ ተነሻና። ተፈቶ ዝም የለም ይሰማል ምስጋና። ለዘመናት ታሪክ ተለውጧልና። ለረዳኝ፣ ላዳነኝ፣ ለጌታ፣ ለኢየሱስ። የፈታኝ ነገር ቀሰቀሰኝና ቀንበርሽ ተሰብሯል በይ ተነሻና። ተፈቶ ዝም የለም ይሰማል ምስጋና። ለዘመናት ታሪክ ተለውጧልና። ለረዳኝ፣ ላዳነኝ፣ ለጌታ፣ ለኢየሱስ። አጋንንት ይንቀጥቀጡልካ፣ የለም ከማኻ። መንግስቲ ጸልማት ትንቀጥቀጠልካ፣ የለም ከማኻ። ሲኦል ባዕላ ትንቀጥቀጥ፣ የለም ከኢየሱስ ከማኻ። ኢየሱስ፣ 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 ኢየሱስ። አጋንንት ይንቀጥቀጡልካ፣ የለም ከማኻ። ሲኦል ባዕላ። የለን ከማኻ። ኢየሱስ፣ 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 ኢየሱስ። ኣጋንንቲ ይንቀጥቀጡልካ፣ የለን ከማኻ። መንግስቲ ጸልማት ትቅጥቀጠልካ፣ የለን ሲኦል ባዕላ ትቅጥቀጠልካ፣ የለን ከም የሱስ። ኢየሱስ፣ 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 ኢየሱስ። ኣሰር ኣሰርካ ዓይኒ ኣይበጽሖን ንዘለኣለም። ጥበብ ጠቢባን ምስትውዓል ፈላጥ ኢድካ እያ ትምራሕ። ዘመናት ወርሓት ክቀያየር ኣብ ዙፋንካ ኣለኻ። ኢየሱስ፣ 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 ኢየሱስ። ኣሰር ኣሰርካ ኣእምሮ ይበጽሖ ንዘለኣለም እስኪ ጥበብ ጠቢባን ምስትውዓል ፈላጥ ኢድካ እያ ትገብሮ። ዘመናት ወርሓት ክቀያየር ኣብ ዙፋንካ፣ ኣብ ዙፋንካ ኣለኻ። ብሓንሳብ። ኢየሱስ፣ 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 ኢየሱስ። ኣጋንንቲ ይቅጥቀጡልካ፣ የለን ከማኻ። መንግስቲ ጸልማት ትንቀጥቀጠልካ፣ የለን ከማኻ። ሲኦል ባዕላ ትንቀጥቀጠልካ፣ የለን ከም የሱስ። ከማኻ። ኢየሱስ፣ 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 ኢየሱስ። ኢየሱስ፣ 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 ኢየሱስ። ዘይምኖ ስም፣ ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ መመሊሰ ጽውዖ ኢየሱስ ይብል፣ መመሊሰ ጽውዖ ኢየሱስ፣ መመሊሰ ጽውዖ ኢየሱስ ይብል፣ መመሊሰ። እወ ንስሙ፣ ሃሌሉያ። እወ ስሙ ሓይለዮ፣ እወ ስሙ ሰላመዮ፣ እወ ስሙ ትምክሕተይ፣ ትምክሕተዮ፣ እወ ስሙ ዓወተይ። ከይጸዋዕክዎ ኣይውዕለ፣ ከይጸዋዕክዎ ኣይሓድር። ብዘይቡ፣ ብዘይቡ ዘይኮነለይ ድቃስ የብሎምን ወሃዮታተይ። ብዘይቡ ዘይኮነለይ ድቃስ የብሎምን ወሃዮ። እስከ ብሓንሳብ ኢየሱስ፣ ኢየሱስ፣ እስከ ብሓንሳብ ኢየሱስ፣ ኢየሱስ። ዘይምኖ ስም፣ ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ መመሊሰ ጽውዖ ኢየሱስ ይብል፣ ኢየሱስ ይብል፣ ኢየሱስ ይብል። ከኣምላክ የተነሳ ታሪክ አለው እንደኔ፣ ምስጋና አለኝ የሚል ካለ ይቆምልኝ ካጋም። ክብሬን ስሜን ብጥልለት እብዳት በለኔ፣ የጠላቴ የተፈታው ስምኔ። ኢየሱስ ለታ አለብህ፣ ኢየሱስ ለታ፣ ኢየሱስ ለታ፣ አትታዘቡኝ። ኢየሱስ የሱለታለሁ፣ የሱለታለሁ፣ የሱለታለሁ። እስከ ከአመድ ላይ፣ ከአመድ ላይ የተነሳ ታሪክ አለው ለኔ፣ ምስጋና አለ የሚል ካለ ይቆምልኝ ከጎኔ። ክብሬን ስሜን ብጥልለት ባትበሉኝ ከጠላቴ የተፈታ ሰው ነኝ። የሱለታለሁ፣ የሱለት፣ የሱለት፣ አትታዘቡኝ። የሱለት፣ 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 አትታዘቡኝ። መንገዴ ዘግቶ ሲፎክር ጠላቴ ቆሞ ድንገት፣ ድንገት እግዚአብሔር ክንዱን ዘረጋ። የጠላቴ ወገን ተወጋ። እኔን ያየ ጠላቴ ድብር በል ጠላቴ። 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 ድብር በል፣ ድብር በል ጠላቴ። ድብር በል፣ ድብር በል ጠላቴ። ድብር በል። ሃሌሉያ። ክብሪ ንየሱስ ይኹን። ክብሪ ንኣምላኽ ይኹን። ዕልልታ፣ ካብዚ ንላዕሊ ግን ዕልልታ፣ ጣቕዒት፣ ዕልልታ። የሱስ ጎይታ እዩ። ሽም እግዚኣብሔር ኣምላኽ ብሩኽ ይኹን። ኣምላኽና ሰናይ እዩ። ተመረቕቲ ናብዚ ክትመጹ ኢኹም። ተመረቕቲ ኣይትእተው። ህዝቢ ኣምላኽ ኣብ ዘለናዮ ከለና ናይ 5 ደቂቕ ናይ ሓንቲ ስእሊ መደብ ኣላትና። ተመረቕቲ ቆቢዕኹም ጌርኩም ንቕድሚት። ምስ ዘለና ግዜ ንቕድሚት። ተመረቕቲ ንቕድሚት። ምኽንያቱ ምስ መራሒ ማሕበር ናይ ስእሊ መደብ ስለ ዘሎ። ተማሃሮ ንቕድሚት። ተማሃሮ ቆቢዕኩም ጌርኩም ንቕድሚት። ህዝቢ ኣምላኽ ኣብ ዘለናዮ ናይ መወዳእታ ናይ ስእሊ መደብ ኣሎ። ተማሃሮ ንቕድሚት።